ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ንሎሚ ዕዱም ሒዘልኩም ቀሪበ ኣለኹ። ዕዱመይ ኣቶ ሳልሕ ቃዲ እዩ። ምልላይ ዘድልዮ ኣይኮነን፣ ትፈልጥዎ ኢኹም ኢለ ዝኣምን። ሎሚ ነካይዶ ዕላል ብዛዕባ ሪኮንሲሌሽን ወይ ከዓ ዕርቂ ሰላም ክኸውን እዩ። ብዛዕባኡ ብዙሕ ግዜ እውን መደባት ስለ ዘቕርብን እቲ ዓዋተ.com እውን እሱ ከም ሓደ መለለይን ከም ሓደ መበገሲ ዕላማን ገይሮም ዝሰርሑን ነዊሕ ዓመታት እውን ኣበርክቶ ክገብሩ ጸኒሖም ብምህላዎምን። መጀመርታ ዕድመ ኣኽቢርካ ስለ ዝመጻኻ ኣመስግነካ ኣቶ ሳልሕ ቃዲ። ግድ የብልካን፣ የቐንየለይ፣ የቐንየለይ ንስኻ ዝዓደምካኒ። ጽቡቕ። ሕጂ ቅድሚ ናብቲ ሕቶታት ምእታውና፣ ስቕ ኢላ ትገርመኒ ሕቶ ኣላ። እቲ ኩሉ ዓመታት ትገብሮ ዘለኻ ኣበርክቶሲ ከመይ ከይተሓለልካ ክትገብር ትተባባዕ? እንታይ ስለ ዝረኣየካ እዩ? ንስኻ ከለኻ ክኸውን ይኽእል፣ ድሕሪኻ ክኸውን ይኽእል። ዝረኣየካ ነገር ብዛዕባ ኤርትራ እንታይ እዩ? ዝረኣየኒ ብዙሕ እዩ፣ ግን ኩሉ ግዜ ሓፂን ክትረኽቦ ከለኻ ሓፂን ጥራሕ ኢኻ ትብሎ። ውሽጡ እንታይ ኣለዎ ኣይትፈልጥን ኢኻ። ወርቂ ድዩ፣ ነሓስ ድዩ፣ ካልእ ሜታል ዋጋ ዘይብሉ ድዩ ኣይትፈልጦን ኢኻ። ክትሓኮ ኣለካ። ምስ ሓኸካዮ ካብቲ ውሽጡ እንታይ ከም ዘሎ ትፈልጥ። ሕጂ እዚ ትብሎ ዘለኻ ሕቶታት ክሕከኽ ዘለዎ እዩ። ኣብ ውሽጥኻ እንታይ ይስምዓካ ኢልካ ንሳልሕ ሓኺኽካ እንድሕር እቲ ውሽጡ እንታይ ምዃኑ እንድሕር ረኺብካዮ፣ እቲ ምኽንያታት ኣብኡ ክህልወካ እዩ። ሓደ ጨንፈር ናቱ ባህላዊ እዩ። ከምዚ ዝብኢ፣ ያኒ፣ ከምዚ ዝብኢ ርኢኻ እንድሕር ነኺሱ ይገድፍን እዩ ዝበሃል፣ ከምኡ እዩ። እንድሕር ነኺሰ ይገድፍን እዩ። ካልኣይ፣ ምናልባት ብዙሕ ሰባት የቐይሙ፣ ከምዚ ፐርሶናሊቲ ወይ እዚ ሸነኽ ናይቲ ካራክተር ናተይ ብዙሓት ሰባት ከምዚ እሩሩ ክበሃሉ ዝደልዩ ኣለዉ። ስለዚ ሓቂ ገለ ክትዛረብ እንከለኻ ዘይፈትውዎ ክህልዉ ይኽእሉ እዮም። ኣነ ግን እዚኣ እታ ጉድለት ኣላ ኢለ ዝሓስባ ስለ ዝኾነት፣ እታ ነቓዕ እዚኣ ኣነ ክመልኣ ኣለኒ ኢለ ወሲነ እዩ። ካልኣይ ሸነኽ እንታይ ይመስለካ? ኣተዓባብያይ ብጣዕሚ ጽቡቕ ነይሩ፣ ብኻልእ ሸነኹ ከኣ ብጣዕሚ ሕማቕ ነይሩ። ጽቡቕ ነይሩ ክብለካ ከለኹ፣ ካብ ፈቃራት ቤተሰብ እየ ተወሊደ። ብጎረቤትን ቤተሰብን ብዓበይትን ተኸቢበ፣ ምስ ዓበይቲ እንዳዕለልኩ እየ ዓብየ። ስለዚስ መሰቲ ዓበይቲ እየ ነይረ። ቆልዓ ጀሚረ ኣብ እግሪ ዓበይቲ ኮፍ ኢልካ ምስማዕ፣ ጽን ምባል፣ ከምኡታት ፈቱ ነይረ። እሱ እዩ ባህርያተይ ነይሩ። ዝኮፍ ዝበልኮ ሰብ ከኣኒ ከይተምሃርኩ ወይ ከይተጠቀምኩ ወፂአ ኣይብልን። ገለስ ስምብራት ገድፈለይ እዩ። ካብኡ ሓሊፉ እቲ ካልኣይ ሸነኽ ክነግረካ እንተኮይነ፣ ኣብዚ ዓዲ እንታይ ይብሉ? ትራውማ እዩ። ትራውማ ኩሉ ግዜ ብቆልዓ ከለኻ ዘጋጥመካ ነገራት ኣብ ሓንጎልካ ስረፅ እሞ ይመፅእ እዩ። ሕጂ እሱ ናይ ሓንጎል ጭንቀት ይገብረልካ፣ የዳኽመካ እዩ። ኣብ ዓድና ከምኡ ይበሃል፣ ናይ ምንታይ ቀበጥበጥ እዩ ዝበሃል። እዚ ሳይኮሎጂካል ሸነኽ ኣይንርእዮን ኢና። ኢዱ እንተተሰይሩ ቆልዓ ትጎይኻ ኣብ ሆስፒታል ትኸይድ፣ ኣብ ገለ ትኸይድ ከተዕርዮ፣ ወይ በዚኣ እንድሕሪ ከም ገለ ሓንፊፁ ደም እንተንጢቡ ዓቢ ነገር እዩ ዝቑፀር። ናይቲ ሓንጎል ነገር ግን ኣይነስተብህለሉን ኢና። እቲ ሓንጎል ተወቂዑ ይህሉ፣ ፈሪሱ ይህሉ፣ ሞላ ምስማር ገለ ጎዲልዎ ክህሉ ብዙሕ ሰብ ኣየስተብህለሉን እዩ ንሱ። እቲ ኣካላትና ከኣ ብዘይ ሓንጎል ኣይከይድን እዩ። እቲ ሓንጎል እንድሕር ተፀይቑ ኩሉ እቲ ንገብሮን ንሰርሖን ፅዑቕ ይኸውን። ሕጂ ስምብራት ኣለና ከም ኤርትራውያን። ኣነ ከኣኒ ካብ ቆልዓ እኮ ጀሚረ ዝረኤኽዎ ስምብራት ኣሎ። ሕጂስ እቲ ዘሕዝነኒ እንታይ እዩ? ክሳብ መዓዝ እዩ ከምዚ ኢሉ ክቕፅል? ኣነ ከምኡ ሓሊፈ እዩ። ሕጂ ከኣኒ ምናልባት ራብዓይ ወለዶ ገለመለ ዝበፅሑ ኣሎ፣ ደቂ ኣለውኒ፣ ደቂ ደቂ ኣለውኒ። እዚ ኩሉ እንድሕሪ ፀብፂብካ ብናትና ዕድመ፣ ብከምኡ ነገር ሓልፍ ኣሎ። ሕጂ እታ ሓንቲ ተሰክፈኒ ዝነበረት እንታይ እያ? ከምዚ ናትና ተዓባብያ ክዓብዩ ዘለዎም ብሚሊታሪ ብዝኾነ ኣገባብ፣ ብቫይለንት ደማዊ ብዝኾነ ኣከባቢ ከምኡ ዶ ክነብሩ ኣለዎም? ኣብ ከምኡ ድዩ ተፈሪድዎም? ፅሑፍትኦም ኣይኮነን፣ ናትና ፅሑፍቶ እዩ። ስለዚ እዚ ከመይ ጌርካ ክቕየር ይኽእል እምበር፣ እዚ 50 ዓመት 60 ዓመት ኳሕኳሕ ክንብል ዘጥፋእናዮ ካልእ በፂሕና ኣለና። ናይዚ ኩሉ ግን እቲ ካልእ በፂሕና ንብል እንዲና ኩሉ ግዜ። እቲ ካልእ ክትበፅሕ ከለካ ግን እንታይ ዓይነት ኣበፃፅሓ ኢኻ ትበፅሕ ዘለካ? እቲ ክንበፅሖ ዘለና ምስ ክብረትናን ምስ ሰብኣውነትናን ፕራይድ፣ ከይተዋረድካ፣ ከይደነንካ፣ ርእስኻ ከየድነንካ፣ ካብ ሰብ ከይፈራህካ፣ ሽዕለብ ገለብ ከይበልካ ክትነብረሉ ትኽእል ኩነታት፣ እዚ እቲ ፅቡቕ ናብራ ዝብሎ። እቲ ካልእ ምዕባለ፣ ስልጣኔ፣ ሃብቲ፣ ፀጋ ገለ ብድሕሪኡ ዝመፅእ እዩ። ነዚ እንተዘይገበርካ ኣብቲ ካልእ ንሓልሞ ዘለና ነገራት ክትበፅሕ ኣይትኽእልን ኢኻ። ሕጂ ከም ዝብለካ ዝፀናሕኩ፣ ቆልዓ ከለኹ፣ ወዲ 5 6 ዓመት ከለኹ ጀሚረ ሬሳ እንዳርእኹ ዓብየ። ሬሳ፣ ኢማጂን፣ ወዲ 5 ዓመት ኣምፂካስ ሬሳ ክትሪኦ ከለኻ። ቀደም ኣብቲ ዝዓበኹሉ ከባቢ፣ ኣብቲ ጥቓ እንዳቦይ ዕዳጋ እኽሊ ነይሩ። ኩሎም እዞም ተቐቲሎም ዝመፁ የንጠልጥልዎም ምሽ ነይሮም። እታ ጥቓ ሓደ ብሎክ እያ፣ ናይ 2 ደቂቕ መገዲ ትኸውን እያ። ንቤት ትምህርቲ ክኸይድ ከለኹ ብኣ ዝሓልፍ፣ ክምለስ ከለኹ ብኣ ዝሓልፍ፣ ምስ ኣቦይ ክውዕል ከለኹ ብኣ ዝሓልፍ። ስለዚ ኩሉ እዚ ትርኢት ኣለኒ። ሕጂ ክሳብ ወዲ 10 ዓመት ገለ ዝኸውንሲ ሬሳ እንታይ ጨኑ እንድሕር ኢልካኒ፣ ዲዲቲን ሬሳን ኣይፈልይን ነይረ። ሬሳ ደኣ እባ ዲዲቲ ጨኑ እምበር እብል ነይረ። ለካ ንሳቶም እቲ ሬሳ ምስ መፀ ኣብ ራብዓይ መዓልቲ፣ ሓምሻይ መዓልቲ፣ ካብኡ ዝያዳ እውን ኣምፂኦም ስለ ዘንጠልጥልዎም ይጨኑ። ሕጂ ከይጨኑ ምስ ኣንጠልጠልዎም ብሳኬሎ ገይሮም ዲዲቲ ኣምፂኦም ከምኡ ገይሮም ይንስንስዎም። ሕጂ እቲ ጨና ናይ ዲዲቲ ብርቱዕ ስለ ዝኾነ ነቲ ጨና ናይ ሬሳ የጥፍኦ። ኣይጠፍእን እዩ ግን ቁሩብ ይከላኸሎ። ደሓር እዞም ጠሓኒት ዝሰርሑ ምሽ ኣለዉ፣ እዞም ሓርጭ ዝመስል ገጾም፣ እቲ ሬሳታት ከምኡ እዩ ዝመስል። ሕጂ ሬሳ እንታይ ይመስል እንተልካኒ፣ ሬሳ ደኣ ሓርጭ ይመስል፣ ዲዲቲ ከዓ ጨኑ እንዳበልኩ እየ ዓብየ። ካብኡ እዚ ኩሉ ዝዛረበሉ፣ እዚ ኩሉ ዝፅሕፎ ኩሉ ሕማቕ እንዳርኢኹ ዓብየ። ሕጅስ ንምንታይ ሓደ ቆልዓስ ኣብ ከምዚ ዓይነት ዝኹነን፣ ኣብ ከምዚ ዓይነት ናብራ ክነብር ዝኹነን? እሞ ከዓ እዚ እዩ ፅሕፍተኹም ተባሂሎም ዝቆልዑ ደቂ 10 ዓመት ገለስ ሓፂር ክዳን ጌርካ ገለ ጌርካ ከም ወታደር ገለ ከተዕብዮ ከለኻ የተሓሳስበኒ። ካልእ ናብራ የለን ድዩ ይብል። ተመሊሰ ክርኢ እቲ ከባቢ ከዓኒ ደመኛ ከባቢ እዩ ኩሉ። ከምኡ እንተዘይገበርካ ከዓኒ ነፍስኻ ክትከላኸል ኣይትኽእልን ኢኻ። Which is ሓደ ካብቲ ኖብል ነገር እዩ፣ ነፍስኻ ክትከላኸል ወይ ድሕንነትካ ክትከላኸል ንቡር ስለ ዝኾነ፣ ኣብዘን ክልተ እዚኣተን ሪኮንሳይል ክገብረን ኣይከኣልኩን። ነፍስኻ ክትከላኸል መሰል ካብ ሃለወካ፣ ነፍስኻ ክትከላኸል ከዓኒ ክትቅረብ ኣለካ። ክትቅረብ ተኾንካ ከዓኒ ብሓይሊ ከስግኣካ ዝመፅእ ብሓይሊ ክትቅረበሉ ኣለካ። ወታደር እንድሕር ኮይኑ ዘጥቅዓካ ወታደር ክትከውን ኣለካ። እዚ ሓደ ሸነኹ እዩ። ብካልኣይ ሸነኹ ከዓኒ ብዘይ ሰላም ብዘይ ዕግስ ኢልካ ኣብ ምዕባለ ካብ ዘይምሕሳብ ከዓኒ ኩሉ ግዜ ድሒርካ ስለ ትነብር፣ እዚ ናብራ እዚ ከዓ ረኣየኒ። ሕጂ ነዘን ነገር እዚአን ከመይ ገይረ ሪኮንሳይል ዝገብራ? እዚአን ዕርቂ ኣለያ። ካልኣይ እዚ ጉድለታት ንብሎ ዘለና ስለምንታይ እዩ ዓንድል ዝጥዕመና? ሓደ ሰብ መፂኡ ሲሳይ ትምሳሕ ፀኒሕካ ኣብዚኣስ እንጀራ ኣላትካ እንተኢሉካ፣ ኣይ ስለምንታይ እንጀራ ኣላትካ ዝበልካኒ ኢልካ ትቋየቆ ነኻ ትዕርያ። ወይ ሽንቲ ቤት ፀኒሕካ ሻርኔራ ተኸፊታ ኣላ እንተኢሉካስ ኣይትኹርይን ኢኻ። ከምዝን ከምዝን ጉድለታት ኣለና ክትብሎ ከለኻ ህዝብና ግን ስለ ዘይለመዶ ይኹሪ። እዚ ንገዛእ ርእሱ ሓደ ካብቲ ክንዕረቀሉ ዘለና ነገር እዩ። ስለዚስ ሰፊሕ እዩ። መብዛሕትኦም እቶም ሓለፍቲ ጀብሃ ሻዕብያ እንድዮም ዝዕረቁ ገለመለ ብሉካ ከምዚ ናይ ሱቕ ኢልካ ዘረባ ይኸውን። እዚ እዩ ብሓፂሩ ክገልፀልካ ዝኽእል ኣነ ውሕየ ዳ እምበር። ኖ፣ ኖ፣ ፅቡቅ። ሕራይ ናብቲ ናይ ዓዋተ .com ክንከይድ ኢና። ሕጂ ክትብገሱ ከለኹም እውን እዚ ትብሎ ዘለካ ከም መንፀፍ ወይ ከም መበገሲ ክነብር ከም ዝኽእል ግምት ኣለኒ፣ ግን ካባኻ ክሰምዖ ከዓ ግባኣኒ እዩ። ከምኡ ክትብሉ ዝደረኸኩም ምኽንያት፣ ሕጂ እቲ ግዜ እቲ ዝነበረን እቲ ግዜ ከምኡ ክትብሉ ዝደረኸኩም፣ ብኸምኡ ዓይነት ኣቀራርባ ዓወት ክተቕርብዋ ዝደረኸኩም ምኽንያት፣ እቲ ቅድሚኡ ዝነበረ ተመክሮታት ዝመፅእ ከዓ ትምኒታት ክኸውን ይኽእል ግምት እየ። ምስዚ ሕጂ እንድሕር ኣወዳዲርካዮ ኸ፣ ምስዚ ሕጂ እንድሕር ኣወዳዲርኩሞ ኸ፣ ድሕሪ እዚ ኩሉ ክንደይ 20ን ገለን ዓመታት ዝተፈፀመ ፍፃሜታት፣ ዝመፀ ህልቂት፣ ዝመፀ ኩሉ ውርደት፣ ዝመፀ ነቲ ሰቆቃን መግደራን፣ ሕጂ እውን ንሱ እዩ ዘድሊ ኢልኩም ኢኹም ትኣምኑ ወይ ኢልካ ኢኻ ትኣምን? የድሊ ጥራሕ ኣይኮነን፣ ኣይተገብረን እምበር፣ እቲ ሰብ ኣይፈለጦን ኣይኣመነሉን። እቲ ተረድኡ ብዛዕባ ዕርቂ ክትብል ከለኻስ፣ ከምዚ ናይ ጎረቤት ከምዚ ከተዕልሎ ዝጸናሕካ ናይ ከልቢ ናይ ገለ ዝበልካዮ ከምኡታት ዓይነት ገይሩ ስለ ዝርእዮ እዚ ንቕሓት እዚ ክርከብ ኣለዎ በሃላይ እየ። ኣይተረኽበን ከኣኒ። ምኽንያቱ 91 ዓዲ ክኸይድ ከለኹ ኣነ ምስ ነብሰይ ተዓሪቐ እየ ከይደ። ኣነ ተጋዳላይ ናይ ህዝባዊ ግንባር ኣይነበርኩን፣ ናይ ገለ ኣይነበርኩን፣ ግን 91 ነፃ ወፂኣ ሃገር ምስ በሉ ንኩሉ እቲ ዝነበረኒ ቀንጢጠ ደርብየ። እዚ ሓደ መድረኽ ሓሊፉ። ቅድሚ ነፃነት ዝነበረ ጀብሃ ዋላ ሻዕብያ ዋላ እዚ ክስቶ ከምዚ ገይሩ፣ ክስቶ ከምዚ ገይሩ፣ እዚ ጉሩ፣ እዚታት ሲ ቅድሚ ውፅኢት ናይቲ ህዝባዊ ቃልሲ እዩ። ሕጂ ንሱ ሓደ መድረኽ እዩ ተሓሊፉ እዩ ከዓ። ቅድሚ 91 ዝተገብረ ኩላትና ንውነኑ ከም ሃገራውያን። ሕማቑ ጽቡቑ ምስላ ኣላ ዘምጽኣ፣ Il buono, il brutto, il cattivo ትብል ኣላ። ስተርን ሙቪ ነይራ። ሕጂ እቲ ጥዑዩን እቲ ቀጣፊኡን እቲ ሕማቑን ኩሉ ብሓንሳብ ንውንኖ ከም ናትና ጌርና። ካብ ድሕሪኡ ዝመጽእ ግን መንግስቲ ተኺልና፣ ተኺልና ዘይኮነ ከዓ ተኺልናልኩም ተባሂልና። ሕጂ እቲ መንግስቲ ዝተኸለ ሓላፍነት ንሱ እዩ ዝሕዞ። ከም ሃገር ክትንቀሳቐስ ተኾንካ ክምእከል ኣለዎ። ይፈትዋ እንድዮም ኣብታ ነብሶም ክትመጽእ ከላ እዮም ዘይማእክሉ። እቲ ጌጋታት እውን ክምእከል ስለ ዘለዎ ሓደ መንግስቲ ስልጣን ሒዘ ኣለኹ እንድሕሪ ዝብል ኮይኑ ንሱ እዩ ማእኪሉ ክሰርሓሉ ዘለዎ። ከምዛ ዝበልኩኻ 91 ከይደ ቁሩብ ተዓዚበ ደሓን ኢለ እንዳመኽነኹ ሓድሽ መንግስቲ እዩ መሰጋገሪ እዩ ገለ እንዳበልኩ በዚ መንፈስ እዚ እየ ከይደ። ብዙሕ ኣይቀደወንን። 93 ካልኣይ ተመሊሰ ነዊሕ ጸኒሐ ዝርእኽዎ ነገር ደስ ኣይበለንን። ዋላ ኣብቲ ደገ ኮይነ ዝርእዮ ዝነበርኩ ፈጺሙ ፈጺሙ ደስ ክብለኒ ኣይከኣለን። ኣብቲ ግዜ እቲ ትዝክር እንተኾንካ እቲ ዝዓበየ ሽግር ዝነበረ እንታይ እዩ? ኤርትራ ነፃ ወፂኣ ግን ንፍርቂ ጎኒ ናይ ኤርትራ ድያ ነፃ ወፂኣ? ብዙሓት ነይሮም ሰባት ኣብ ደገ ዝነበሩ በቲ ዝነበሮም መርገፂ እዚ ናይ ኩላትና ወኒናዮስ ክንሰግሮ ኣለና ዝበልክዎ ነገር ብኡ ተወንጂሎም ክመፁ ዘይከኣሉ ሰባት ኣለዉ። እዚ ናይ ስደተኛታት ሕጂ ሓደሽቲ ስደተኛታት ስለ ዝመፁ እቶም ናይ መሰረት ተረሲዖም እምበር ኣብ ሱዳን ካብ 67 ዝተደርበዩ ሰባት ነይሮም። ናቶም መምለሲ ዶ ይርከብ ገለ ይብል ነይረ። ስቕ ኢልካ ዘርጠብጠብ ቁም ነገር ዘይብሉ መፍትሒ ዘይከውን ነገራት ነይሩ። ሕጅስ ብዙሕ ነገራት ክንዕርዮ ዘለና ወይ ክንዕረቀሉ ዘለና ነገራት ይረኣየኒ ስለ ዝነበረ ኣብቲ ተስዓታት ከዓ ብጣዕሚ ሃብታም እዩ ነይሩ ብተመክሮ። ኣብቲ ግዜ ዝርኢኽዎ ብጣዕሚ ብዙሕ እዩ። ዋላ ምስዚ ናይ ኢትዮጵያ ዝነበረ ኣምሓራ ኣምሓራ እንዳበልና ኢና ዓቢና። ሓደ ኣምሓራይ ግን ኣብ ጎንደር ወላ መንዜ ወላ ኣብ ገለ ዝነበረ ኣምሓራይ ንዓይ ኣይጨቆነንን፣ ዝጨቆነኒ ሰብ የብሉን። ንሱ ገዛእ ርእሱ ጭቁን እዩ ነይሩ። ግን እቲ ዝነበረ ስርዓት ናይ ኣምሓራ መንነት፣ ቋንቋ፣ ባህሊ ተጠቂሙ ገዝእ ስለ ዝነበረ ሓፃር ንሳ እያ። ንሕና ክንደይ ኢልና ክንፈልዮም? 80 90 እዚ ሲዳማ እዩ፣ እዚ ገለ እዩ። ሕጂ ዝፈልጦ ዘለና ወገናት እዩ። ቅድም ኣይንፈልጦና ነይርና። ኣብ ኢትዮጵያ ኣምሓራ ኣለዉ፣ ትግራዎት ኣለዉ። እዚኣ ኢና ንፈልጥ ነርና። ኣነ ሶማል ኣብ ኢትዮጵያ ከም ዘለዉ ፀኒሐ ይፈሊጠ። መምህር ኣብ ታሽዓይ ክፍሊ፣ ብ10ይ ክፍሊ ካብ ሃረር መፂናስ ሶማል የብለና። ኦ ሶማልያ ንብሎ፣ ኖ ኖ ኢትዮጵያዊ የብለና። ሽዑ እየ ፈሊጠ ሶማል ኣብ ኢትዮጵያ ከም ዘለዉ። ስለዚ እቲ ምስኣቶም ከም ጎረባብቲ ከዓ ሰላም ክህሉ ኣለዎ ኢለ ኣምን ስለ ዝነበርኩ ንዑ እየ ዝሰርሕ ዝነበርኩ። ደሓር እንታይ ኮይኑ እንተሪእኹስ፣ እሞ ክንተዓረቕ ከለናስ ምሳና ኣተዓርቁና፣ ክንበኣስ ከለና ኣባእሱና፣ ከነጨብጭብ ከለና ጨባጨቡና፣ ክንፀርፍ ከለና ፃርፉና፣ ከምኡ ዝዓይነቱ ነገራት ርኢ። እዚ ደኣ እቲ ሰብኣውነትካን መንነትካን ዝቕንጥጥ ነገር እንድዩ ኢለ ኣብኡታት እየ ክቃወም ዝጀመርኩ። እቲ ቀንዲ ከዓ እዚ ናይ ባድመ ምስ ተተኮሰ ከዓ ካብኡ በቃ ፍጊዕ ኢልኒ። እዚ ዝዕረ ስርዓት ኣይኮነን፣ ክግጠም እዩ ዘለዎ። ግን እቲ ቱልስ ከዓኒ ብቫይለንት ብገለ ዘይኮነስ ሓደ መግጠሚ ኢለ ዝሓሰብክዎ ዕርቂ እዩ። ሃገራዊ ዕርቂ እንተዝህሉ ክሰዓር ይኽእል እዩ ኩሉ እቲ ሕማቕ ነገራት ዝብል እምነት ነይሩኒ። ስለዚ የዋህ ኣተሓሳስባ ክኸውን ይኽእል እዩ፣ ግን ኣሚነሉ ሰርሓሉ ነይረ፣ ክሳብ ሕጂ ክቕፅለሉ። ፅቡቕ። ሕጂ እታ ሕቶይ ብምንታይ መንፅር ክንሪኣ ምደለኹ ነይረ? ክሳብቲ ከምኡ ኢልኩም ዝተበገስኩምሉ ሰዓት ብውልቂ ደሓን ምሳይ ትሕለ ትዕል ዘለኻ ብውልቂ ክገብራ እየ። ክሳብቲ ከምኡ ኢልካ ዝተበገስካሉ ሰዓት ክሳብ ሕጂ ከዓ ማለት ኣብ መንጎ ቅድሚኡን ንሳ ክትሓስብዋ ክትሓስባ ክትገብራ ከለኻን ክትብላ ከለኻን ሕጅን እቲ ፍጻሜታት ስለ ዝበዝሐ እቲ ሃስያ ከዓ ስለ ዝኸበደ ሲ ስቲል ከማይ እያ ትሰርሕ ኢልካ ኢኻ ትኣምን ዘለኻ። ይኸብድ እዩ ከምኡ ክትብል ሕጂ ካልእ ነገር ክፍታሕ ኣለዎ ዘይበልካሉ ምክንያት እንታይ እዩ? ክሳብ ከምዚ ዓመታት እቶም ዝተፈፀሙ ገበናት ዝተፈፀሙ ባእስን ዕግርግርን ገለን ድሓን ነይሮም ማለት ኣብ ጣውላ ኮፍ ኢልካ ኣብ ዕርቂ ሰላም ክኸዱ ይኽእሉ ነይሮም ኢልካ ትግምት እሞ ድሕሪኡ ዝመፀ ብዙሕ ናይ መንእሰያ ስደት ብዙሕ ውርደትን ህልቂትን ግን ኣየኽብዶን ዶ ነቲ ንዕርቂ ሰላም ወይ ነቲ ሪኮንሲሌሽን ዝብል? ሕጅስ ኣብኡ ምፅናዕካስ ስለምንታይ እዩ? እንታይ ይመስለካ ሲሳይ፣ ሓደ ነገር ክኸብድ ክፍኩስ ይኽእል እዩ፣ ግን ግዲኡ ክለግስ ኣይክእልን። እቲ ግደስ ክትንፅሎ ኣይትኽእልን ኢኻ። ንኣብነት ፍልስፍና፣ ውትድርና ፍልስፍና እንታይ ኣሎ? ውትድርና ወይ ሚሊተሪ ኣክሽን ሓደ መሓውር ናይ ፖለቲካዊ መፍትሒ እዩ። መፍትሒ ተባሂሉ ኣይኮነን ዝግበር፣ ንሓደ ፖለቲካዊ ዕላማ ኢኻ ትወግእ። ስለዚ እታ ፖለቲካዊ ዕላማ ከይተዋጋእካ ተረኽባ ትኾንካ ናይ ግድነት ክዋጋእ ኣለኒ ትብል ኢኻ። ስለዚ እቲ ካብ ብቐደሙ እምነተይ እንታይ መስለካ፣ ህዝቢ ኢና ንሕና፣ ሓደ ዓይነት ኣይኮናን፣ ብሓደ ሓንጎል ንኸይድ ኣይኮነን። ዳይቨርሲቲ ዳርጋ ብዙሓት ንኣምነሉ እዩ እዚ። ሕጂ ኣነ እዚ እቲ መፍትሒ ክብል ከለኹ ሓደ ካልኣይ መፂኡ ከዓ ምስቲ ናተይ ዝፃረር ኖ ኖ እዚ እቲ መፍትሒ ክብል ከሎ እቲ ናተይ ገዲፍካ እቲ ናትካ ገዲፍካ ምስዚ ናተይ እቶ ክብለኒ የብሉ። ኣነ እውን እቲ ናትካ ገዲፍካ ኣብዚ ናተይ እቶ ክብሎ ኣይክእልን እየ። ህዝቢ ኢና፣ ነናትና ኣተሓሳስባ፣ ነናትና ኣረኣእያ፣ ነናትና ድሕሪ ባይታ ኣለና። እቲ ክንገብሮ ዘለና እንታይ እዩ? ክንወሃሃድ ኣለና። እቲ ኣተሓሳሳብ ገዛእ ርእሱስ እንታይ እቲ ናይ መጨረሻ ዕላማ እዩ ክፍለጥ ዘለዎ። እቲ ናይ መጨረሻ ዕላማ እንድሕር ፈሊጥና ከም ህዝቢ እኹል ግሩፕስ ኣለዎ ብወገኑ ባዕሉ የፃፍፈና ናቱ። ሕጂስ ኣነ እታ ዝገብራ እዚኣ እያ። ንስኻ እንድሕሪ ኳሕኳሕ ኣልዒለ ክገብር እየ ትብል ኮንካ ከዓኒ ደወል ኣይብለካን እየ፣ ኺድ ተኽኢልካዮ። ግን ንዓይ ትምፃእ ፈትዎ እየ ማለት ኣይኮነን፣ ግን ነፃነት ኣለካ፣ ኣነ ክግድደካ ኣይክእልን እየ። ምክንያቱ ሓደ ሰብ ዝተሓንቀ ስለምንታይ ምስ ተሓኒቑካ ዘሎ ዝተባኣስካ ክብለካ ኣይክእልን እየ። ፍትሓዊ እውን ኣይኮነን። ስለዚስ ኣይ ከምዚኣ ዘይመሓሸትካን ክብለካ ክእል። ተሰማዕካ ፅቡቕ፣ ተዘይሰማዕካ ግን መሰል የብለይን ንዓኻ ከምዚ ጌርካ ተቓለስ ክብለካ። እዚ ይረኣያይ። ሕጂ ከምኡ ክትብል ከለኻ ብቐዳማይ እውን ዘቕረብካዮ ቪድዮ እሱ ስለ ዝኾነ መሰረት ናይዚ ሕጂ ንዕሎ ዘለና እውን ከምኡ ከም ምዃኑ ስለ ዝነገርኩኻን ኣበየና ኣበይ ማለት መን እንታይ ክገብር እዩ ዘለዎ ከምኡ ሓሳብ ንኽሰርፅ ሓደ እቲ ዘሎ መድረኽ ብፍላይ እዚ ሕጂ ዘሎ 2023 ንዛረብ ስለ ዘለና ክሳብ ሕጂ ብዘሎ ገለ መንእሰያት ናህሪ ሕርቃን ስምዒት ገለ ከዓ ኖ ስርዓት ፅቡቅ ኣሎ ገለ ይብሉ ኣለዉ። ሳልሳይ ከዓ እዚ ናይ ኣብ ኣሕመድ እውን ኣሎ። እዞም ኩሎም ነገራት እንትርፎ ኣብ በብዘለዎ ፀኒዖም ሱቕ ክብሉ ናብ ከምኡ ዓይነት ሳልሳይ ራብዓይ ኣማራፂ ክኸዱ ኣንፈታት እውን ኣንፈታትን እዚ ኣዝማምያ ንርኢ የለናን። ሕጂ ከመይ ደኣ ክኸውን እሞ ኣለዎ ኢልካ እቲ ተወሳኺ ሓሳብ ትህብ? ከመይ እንተኾነ ደኣ እዩ ዝሳለጥ? እንታይ መስለካ እዚ ቁርቁስ እንድዩ። እቲ ስነ ሓሳብ ዝቆራቁስ ዘሎ እኮ ኣነ ኣይኮንኩን ዋላ ንስኻ ኣይኮንካን። እቲ ኣተሓሳስባ እዩ። ብከምዚ ገይሩ ክፍታሕ ኣለዎ ዝብል ኣሎ፣ ብከምዚ ገይሩ ክፍታሕ ኣሎ ዝብል ኣሎ። ሕጅስ it's not ከምዚ ወዲብካ እስኻ በዚኣ ኺድ ኢልካ ትእዛዝ ሂብካ ተኺዶ ኣይኮነን። ነናቱ ዳይናሚክስ ኣለዎ። ከምዚ ዝበልካዮ ቅድሚ 2000 ንኣብነት ከምዚ ሕጂ ዝግበር ዘሎ ክትሓስቦ ኣይትኽእልን ኢኻ። ኣብ ተስዓታት እሞ ከዓኒ እዚ ኣውራጃን ሃይማኖትን እዚ ሕጂ ንርእዮ ዘለና ኣነ እስካሕክሓ ንቐፈኒ ከምኡ ክርኢ ከለኹ ሕጂ ኣይትሓስቦን ኢኻ። ግን ውፅኢት ናይቲ ዝነበረ ህልኽልኽ ናይቲ ዝነበረ ምፍሕፋሕ እንታይ ውፅእ ኣይትፈልጥን ኢኻ። ሓደ ገፈል ብዝወፅእ ሓደ ገፈል ብዝወፅእ እምበር ኣንዳዕዲዑ ኣብ ቃልዕ ወፂኡ ሓደ ሰብሲ ነዞም ኣካላት እዚኦም ከጥፍኦም እየ፣ ነዞም ኣካላት እዚኦም ኣብዚ ክገብሮም ፋሽስት ዝኾነ ኣተሓሳስባ ብሽም ኤርትራ ከምኡ ኢሉ ዝዛረብ ዝብል ሕልሚ ኣይነበረን። ሓደ ካብቲ ዘደንፅወኒ ዝነበረ ነገር እዩ። ግን ርድኦ እየ። እዚ ውፅኢት ናይቲ ግብረ መልሲ እዩ። ስለዚ ዓረብ ክምስሉ እንታይ ይብሉ? "إذا قام رب البيت بدق الطبل فما على أهل الدار إلا بالرقص" ይብሉ። ኣቦ ገዛ ከበሮ ቲምቲም እንተቢሉ እሶም ደቂ ገዛ እቶም ደቁ ገለስ ቆልዓ ሰበይቲ ክስዕስዑ ጥራሕ እዩ ዘለዎም። ሕጂ ቱቦ ገዛ ኣይተዓደልናን። ቱቦ ገዛ ባዕሉ ወፂኡ ካብ 98 ገለ ዝጀመሮ እዩ። ነፍሱ ምሓሮ ስዩም ሓረስታይ ኣብ ሓደ ሰላማዊ ሰልፊ ወፂኡ ነይሩ። ሕጂ ብዛዕባኡ ክዛረብ ከሎ ኢሳያስ እዩ ባዕሉ፣ እዚኦም ለሓስቲ ብያቲ ናይ ወያነ ዶ ገለመለ ኢልዎ። ሓደ እዚ እቲ ከበሮ ዝወቅዕ ዝብለካ ዘለኹ ኣቦ ገዛ፣ እዚ ከምዚ ክብል ከሎ ከም ሰዓብቲ ናቱ እንታይ ክብሉ ትፅበዮም? ከምኡ እዮም ክብሉ ዝኽእሉ፣ ካልእ ክብሉ ይክእሉ እዮም። ድሓር ኣላ ነፍሲ መሓሮ ነፍሰ መሓራ በዚሑና። ኣራራት እዮብ እንታይ ኢላ ፅሒፋ ነይራ ሓደ ግዜ? ኣንታ እዚ ሰብኣይ እዚ ብቑሑት ገዛ ዝዛረብ ድስቲ እንታይ ዶ ለሓስቲ ድስቲ ዶ ኣልመፅቲ ገለ ዶ ኢሉስ ከምዚ ናይ ክሽነ ኣቑሑት ዝዛረብ እንታይ እዩ ትብል ነይራ። ሕጂ እቲ ንሱ ዝገብሮ ምርኣያ እዩ፣ ኢንፍሉወንስ ዝገብር እዩ። ከምዚ ኣብ ኣሜሪካ ብቴሌቪዥን፣ እቲ ካልቸር ናይ ኣሜሪካ ብቴሌቪዥን እዩ ዝኸይድ። ሓደ ፍሉጥ ሰብ ወይ ውሩይ ሰብ ገለ እንተኢሉ ፅባሕ ንግሆ ኩሉ እዩ ዝኽተላ ነታ ነገር። ኣብ ግዜ ሬጋን እንታይ ይብል ሓደ፣ ሬጋን ሎሚ ለይቲ ወፂኡ ቴሌቪዥን ሽጉርቲ ንጥዕናኹም ፅቡቕ እዩ፣ ሽጉርትስ ንጥዕናኹም ፅቡቕ እንተዝብል ነይሩስ ኣብ ሱፐርማርኬት ከድካ ሽጉርቲ ምተረኽበትን ኩሉ መወድኦ ነይሩ እቲ ሰብ ይብል። Which is indicative እዩ፣ ይሰምዕ እቲ ሰብ ኣብ ከምኡ። ኣብ ኤርትራ ከዓኒ ሓላፍነት ነምልኽ ኢና፣ ብጣዕሚ ኢና ነምልኽ። ብሕልፊ እዚ ቆፅሊ ኣንቢርናሉ እንዲላብና ቆፅሊ የንበርካሉ ዋላ ወረቐት ኣየንበርካሉ ግን ከምኡ ትብል እንድሕር ከምኡ ተባሂልካ። ሕጂ ከምኡ ስለ ዝኾነ ነምልኽ ኢና ብጣዕሚ። ኣብኡ እቲ ካልቸር ዝመፅእ ኣብቲ ናይ ኮር ኣብቲ ናይ ኣስላም እቲ ድዕር ዝበለ ዘሎ እሞ ኣብ እስላም ኮይኑ ኣብ ክርስትያን ዝተዋህዶ ሜጀር። እዚ ክልተ እምነታት እንታይ ኣምን መስለካ? እቶም ሸነኻት ዘቕርቡ ኣምላኽ እዩ መራሒ ዝመርፀልካ፣ መራሒ ባዕሉ ይመፅእ እዩ። ፍቓድ ኣምላኽ እዩ መራሒ ዘምፅኦ። ስለዚ ንስኻ እንታዋይ ኮንካ ከም መራሒኻ ክትመርፅ? መራሒ ዝገበሮ ከዓኒ ኣይትቃወሞ፣ ምኽንያቱ ዕግርግር ከተምፅእ ንዓቢ ከተፈጥር ስለ ትኽእል ሲ ምእንቲ ንዓቢ ከይትፈጥር እሺ ጎይታ ኢልካ ተቐቢልካ ኺድ ዝብል እምነት ኣሎ። እዚ እምነት እዚ ኣብ ውሽጢ ዝነገሰ ንጉስና ዝበረቐ ፀሓይና ኣብ እቲ ሳይኮሎጂ ናይ ሰብ ኣሎ። እቲ ሰብ ከመይ ከም ዝሓስብ የረዳእካ። እቲ ዲፕ ሳይኮሎጂካል ኣናሊሲስ እንድሕር ኣቲኻ እቲ ባህርያት ናይ ወዲ ሰብ እዚ ከምዚታት እዩ ዝፀልዎ። ካብ ባክግራውንድ ናትና ካብቲ ከባቢና ንፅሎ ኢና ንብሎ እዚ እቲ ፅልዋታት። ስለዚ ከምኡ ስለ ዝኾነ እቲ መራሒ ሕማቕ ስጉምቲ ክገብር ከሎ ኩሉ እቲ ሰብ ዋእ እዚኣ እምበኣር ቅንዕቲ እያ ኢሉ ጀስቲፋይ ዝገብራ ዘሎ። ግን ሎሚ ኢሳያስ መፂኡ እንቱም ሰባት ይኣኽለና፣ ሎሚ ክንዕረቕ ኣለና፣ እዚ ህውተታ ይኣኽለና፣ እዚ ንትርኽ ይኣኽለና ገለ እንተዝብል ነይሩ፣ ፅቡቕ መሰጅ እንተሰድድ ነይሩ እቲ ሰብ ኩሉ ከርዕሞ ምኽኣለ ነዚ ተሓሳስባ። ግን እዞም ሰለይቲ እዞም ከምዚኦም እዞም ከምዚኦም እንተኢሉ ዝፈልጠካን ዘይፈልጠካን ሰላይ ይብለካ። ምንታይ እየ ሰልየሞ? ዋይ ከምዚ ኢልካ ሰሊኻ። ሕጂ ንዓይ ምናልባት ንስኻ ትፈልጥ ኢኻ፣ እዛ ባንዴራ ኦይ ሎሚ የላን ረሲዐያ ከማን ኩሉ ግዜ እየ ዘልዕላ። ሕጂ ሰብ እንታይ ይብለኒ ሓደ፣ ኦ ንስኻ እኮ ናይ ብርጌድ ንሓመዱ ኢኻ እንታይ ዶ እንታይ ዶ እንታይ ዶ ብለኒ። ኣነስ ዓመታት ኣለኒ ከልዕላ፣ ስለ ዝፈትዋ የልዕላ። ኦኬ፣ ብጨርቂ ሽግር የብለይን። ህዝቢ ኮፍ ኢሉ ወይ እዚኣ ኢና ንደሊ እንተ ፃዕዳ ኣምፂኡ ከምዛ ናይ ጃፓን ርኢኻ ፃዕዳ ገለ ገይሩ ብቲ ውሽጢ እዚኣ ባንዴራና ኢሉ ሰብ እንድሕር ተሰሚዑ ሽግር የብለይ። ግን ብሓደ ስኻ ዘይመረፅካዮ ዘይወሰንካሉ ነገር እዚኣ ስውኣትና ዝዓረፉላ ስውኣትና ከምዚ ዝኾኑ ገለ ክብሉ ከሎ ሳይናይ ስውኣትኩም እዩ ምእንቲ እዛ ባንዴራ ተሰዊኡ እስከ ንገሩኒ፣ ምእንቲ ኤርትራ ምእንቲ ህዝቢ ተሰዊኡ ሰብ። ኦኬ፣ ሕጂ እቲ ከምዚታት ሚስኮንሰፕሽን ኣሎ። ስቕ ኢልካ ስለ ትዛረቦ እቲ ዘረባ ነብስኻ ሓቂ ኢልካ ስለ ዘዕገብካዮ ነቲ ካልእ ከኣ ከምኡ ኢሉ ክዓግብ ኣለዎ ትብል። ስለዚ ብጠቕላልኡ ወፂኡ እምበር እቲ መራሒ እዩ ክመርሕ ዝኽእል። እቲ መራሒ ጥዑይ መራሒ እንተረኺብካ ንሱ እዩ ክመርሕ ዝኽእል። ወፃኢ ጥዑይ መራሒ ከበይ ይርከብ? ጥዑይ መራሒ ከዓ ከምዛ ሹቕ ፒያሳ ቶሪኖ ሹቕ ኬድካ ኮሚደረ ክትገዝእ እንዳለለኻ እዩ። ስቕ ኢልካ ኣይትገዝእን ኢኻ። እዚኣ ኣልግሳ እዚኣ ኣምፃያ ገለ ኢልካ እንዳመረፅካ ኢኻ ትኸይድ። ካብኡ ሽዑ ሓንቲ መረፀ ተባሂልካ ካብቲ ዝተመርፀ ከዓ ንሓደ ትመርፅ። እዚ ባህርያዊ ነገር እዩ። እቶም ከምኡ ክገብሩ ዓቕሚ ዘለዎም ሰባት እዮም ዝሒሎምና ዘለዉ። ካብቲ መራሒ ባዕሉን ኣብ ዙርያኡ ካብ ዘለዉ ሰባትን እዚ ትብሎ ዘለኻ ክኸውን ተስፋ ዘሎ ዶ መስለካ? እወ እንተኾይኑ ብኸመይ ብኸመይ፣ ኖ ኖ ኣይመስለንን እንተኾይኑ ከመይ፣ እሞ ኸ ደኣ እንታይ ይኹን? ናብራና ከም ኤርትራውያን ክልተ ገጽ እንድዩ፣ ወይ ጸሊም ወይ ጻዕዳ ዝበሃል ነገር የለን። ግሬይ ኤርያ ኣሎ ማእከል ሲሳይ። ክልቲኤን ተን ዝበልካየን ፖስብል እየን። ኣብ መንጎአን ግን ገለ ሕውስዋስ ሕብርታት ኣሎ። ብላክ ዋይት ጥራሕ ኣይኮነን። ክኸውን ዝኽእል ኣነ እዞም ኣብ ኤርትራ ዘለዉ ዋላ እቶም ኣባላት ናይ ህዝባዊ ግንባር ኤርትራውያን እዮም። እዚ ናይ ፖለቲካዊ ሃልኪ ገለ ኢልካ ዝበሃል፣ እዚኦም ደናቁር እዮም፣ እዚኦም ሓንቲ ይፈልጡን እዮም፣ እዚኦም ገለ ዝበሃል ዘረባ እዚ ስቕ ኢልካ እዩ። ምክንያቱ ፈልጦም እየ እቶም ሰባት፣ ዓቕሞም ፈልጥ እየ። ኩሎም እኳ እንተዘይፈለጥክዎም እኹላት ፈልጥ እየ። ሓሳቦም ክፈላለ ይኽእል እዩ፣ ግን ክሓስቡ ዘይክእሉ እዮም ክብል ኣይክእልን። ሃገራውያን ኣይኮኑን ክብል ኣይክእልን። እንታይ ደኣ እቲ ኣረዳድኦም ናይ ሃገራውነት ካልእ እዩ። ምስቲ ናተይ ይፈላለ እዩ። እንታይ እዩ ሃገራውነት ክትብል ከለኻ ይፈላለ እዩ። ከምዚ ኣብ 70ታት ኮሙኒዝም፣ ማርክሲዝም፣ ዓለም ሙሉእ ከምኡ እዩ ነይሩ እቲ ኣተሓሳስባ። ሕጂ እቲ ዝተማህረ ዝበሃል ወይ እቲ ኣክቲቪስት ወይ እቲ ተጋዳላይ ኣብኡ እዩ ዝርዕም ነይሩ። ኣብቲ ሕብረተሰብና ከዓ ናይ ሃይማኖተኛታት ገለ መለ ነይሮም ሰባት፣ እዚታት ዘይኣምኑ ኣለዉ። ሕጂስ ካፒታሊስት ኮይኖም ወላ ገለ ኮይኖም ኣይኮኑን፣ ግን ኣምላኽ የለን ትብል ቃል ንገዛእ ርእሳ ሰብ ትባህርር ነይራ። ምክንያቱ ኣመንቲ ስለ ዝኾኑ ካብ ኣመጻጽኦም። ሕጂ ኣይናይ እዩ ቅኑዕ ዘሎ ክትብል ኣይትኽእልን ኢኻ። እቲኦም ፖለቲካዊ ዓይኒ እንተሪኢኻ ኣምላኽ የሎን ከማን ክብሉ መሰል ኣለዎም። እቲኦም ከኣ ኖ ኖ ኣምላኽ ኣሎ ክብሉ መሰል ኣለዎም። ኣብቲ ግዜ እቲ ሓንቲ ጽሕፍቲ ኣላ ሳልሕ ዝጸሓፋ፣ ሳልሕ ዩኑስ እንታይ ይብል፣ ደሓን ከም ድላዮም ይግበሩ፣ ግን ኣብ ምርጫ እንተበጺሕናስ ዝኾነ ሰብ መጺኡ ኣነ ብኣምላኽ ኣይኣምንን እየ ኢሉ ውድድር ይእቶ እሞ ሽዑ ሰብ ዝመርጾ ክንርኢ ኢና ይብል ነይሩ። ኣብ ኤርትራስ ኣምላኽ ኣይኣምንን እየ ኢልካስ ዝመርጸካ ክትረክብ ኣይትኽእልን ኢኻ። ግን እንድሕር በይንኻ እቲ ሓይሊ ኮንካ ድላይካ ትገብር ትኽእል ኢኻ። ሕጂስ ብጣዕሚ ዓሚቕ ዘረባ እዩ ነይሩ። ሕጂስ እንታይ ንምባል እየ፣ እቶም ዘለዉ መፍትሒ ከምፅኡ ይኽእሉ እዮም። ምክንያቱ እዚ ሽግራት ዝመፅእ ዘሎ ይርእይዎ ኣሎ፣ ሓይሊ ኣሎ፣ ክእለት ኣለዎም፣ ዓቕሚ ኣለዎም፣ ዝኾነ ነገር ኣብ ኢዶም ኣሎ። ስለዚ ነዚ ፍታሕ ክቀላጥፍዎ ይኽእሉ እዮም። እዚ ሓደ ወገን እዩ፣ እቲ ፃዕዳ ወገን። እቲ ፀሊም ወገን ከዓ ነቲ ሕማቕ ወገን ዘሎ እንታይ እዩ? ብዙሓት ሰባት ኣለዉ፣ ሰብ ጥቕሚ እዩ። እዚ ስርዓት ተወዲቑ ጥቕሙ ምስኡ ዝጠፍእ ኣሎ። ጥቕሚ ከዓ ከቢድ እዩ ከም ትፈልጦ። ስለዚ እቶም ወጃዕጃዕ ዝብሉ ዘለዉ፣ እቶም ናብራ ጥዒምዎም ዘሎ፣ ብዘይምዕሩይ ብዝኾነ ኣተሓሳስባ፣ ኣተሓሳስብኦም በቲ ስርዓት ገይሮም ዘሳስይዎ ዘለዉ፣ እዚኣቶም ከዓ ነቲ ስርዓት ክወድቕ ኣይደልይዎን እዮም፣ ክቕየር ኣይደልይዎን እዮም። እዚ እዩ ዝምችኦም፣ ከምኡ ኢሉ ክቕፅል ኣለዎ ክብሉ እዮም። ኣብ መንጎ እዚ ክልተ ሓይሊ ምስሕሓብ ኣለዎ። ኣብ መንጎ ከዓ ከምዚ ዝበልኩኻ ግሬይ ኤርያ ኣሎ። ካብ ፃዕዳ ናብ ፀሊም ክትከይድ ብዙሕ ስቴጅ ኢኻ ትሓልፍ። ኣብኡ ከዓ ንመዓት ሰብ ኣሎ። ግን ብተመክሮይ ክርእዮ ከለኹ ኣብ 2000፣ ኣብ ካልእ ከይበፃሕካ፣ ኣብ 2000 ኣሜሪካ ክመፅእ ከለኹ ሰላም ዝብለኒ ሰብ ኣይነበረን። ባይ ዘ ወይ ኣብ ዝኸድኩ እንዳ ሻሂ ገለ እንተኸይደ ገሊኦም እዚ መዳስ ናይ ጫምኦም የርእዩኒ፣ ገሊኣቶም ዓኽ ትፍብሉ ቅድመይ ገለ መለ ከምዚ እየ ነይረ። ክልተ ሰባት ነይሮም ዝቐርቡኒ፣ ምስኣቶም ጥራሕ እየ ዝራኸብ ነይረ። ሕጂ ምስ ግዜ ግን እቶም ዓኽቱፍ ዝብሉለይ ዝነበሩ ሰባት ሎሚ ኣብዚ ቦታታት እዚ ክኸይድ ከለኹ ንዓ ሻሂ ስተ፣ ንዓ ተመሳሕ፣ ንዓ ገለ እንዳበሉ እዮም። ኣንታ ዘይንፈልጥ ዝነበርና ገለ ዝብሉ ሰባት ብዙሓት ይርኢ። ሕጂ ከምኡ ክርኢ ከለኹስ እቲ ለውጢ ይርእዮ። ግን ኣብኣ እውን ፃዕዳን ፀሊምን እንድያ። ሕጂ ኣብኣ ክኾልፈካ፣ እዛ ናይ ሪኮንሲሌሽን ትብል ሕጂ ከምታ ሽዑ ብከምቲ ትብሎ ዘለኻ ዝመፀካ ዝነበረ ግብረ መልሲ፣ እዛ ሓሳብ እዚኣ ከምኡ ኣለካ ዶ ተስፋ? ከምኡ ክሳብ ክንዱ ዝኣክል ፅንዓትን እምነትን ኣለካ ዶ? እዚኣ ኣገዳሲት ምዃና ሰብ ፀኒሑ ክርድኣ እዩ። ሕጂ ኣብ ዩቱብ ዝፀርፈኒ ዘሎ ነዚ መደብ ሰሚዑ እውን ውሑድን ብዙሕን ክብል ዝኽእል ኣይሰኣንን እዩ። ግን ውዒሉ ሓዲሩሲ ክርድኦ እዩ ኢልካ ዶ እምነት ትገብር? እንታይ መስለካ፣ መሰረታዊ እኮ እዩ እቲ ድንቁርና ዶ ክብል ድሓን ማዕለሽ ክብላ እየ። እቲ ድንቁርና እንታይ መስለካ፣ ሓደ ሓደ ግዜ ፈፂምካ ክትከላኸሎ ዘይትኽእል እዩ። ወላ እቲ ደንቆሮ ትብሎ ሰብ ከማን ኮፍ ኣቢልካ ብህዱእ ገፅ ንገፅ እንዳተረኣኻ እዚኣስ ከመይ ኢልካ ከምዚኣ ትብል እንድሕር ኢልካስ ክብል ኣይክእልን። ንኣብነት ኤግዛምፕል ክበካ፣ ትማሊ ሓንቲ ኮመንት ርኢ ነይረ። እንታይ ኢሉ ፅሒፍሎ ይመስለካ? ሓደ ኣንታ ምስ እስላማይ ክበኣስ ደሎ ኣለኹ፣ ኣበይ ይረከብ እስላማይ ሓብርለይ ኢሉ ፅሒፍለይ። ሕጂ እዚ ሰብ እዚ ሓንጎሉ እንታይ ከም ዝሓስብ ዘሎ ኣይፈልጦን እየ። ስለ ዘይፈልጦስ ክዛረብ ኣይክእልን እየ። ግን ብዙሓት እዮም ዘለዉ ከምኡ። ሕጂ ነዚ ሰብ እዚ ምፅኤስ ኮፍ ኣቢለ ይኹን ነኹልካ እስላማይ ተባእሰኒ፣ እንታይ ኢኻ ጌረካስ ብምንታይ ኢኻ ክትባእሰኒ እንድሕር ኢለዮ እንታይ እዩ ክብለኒ? እቲ ኣምላኸይ ካብ ኣምላኽካ ይሕይል ዲ ክብለኒ? ወይ መንግስቲ ሰማያት ናተይ ኣንስኻ ቦታ የብልካን ዲ ክብለኒ? ሕራይ ክብሎ እየ። እንታይ ሽግር ኣሎ መንጎይና? እንታይ ይራኽበና? ሕጂ እዚ ከምዚታት እንታይ ይገብር መስለካ? ከምዚ ሩባ ማይ፣ ከምዚ እንታይ ዝበሃል እዚ ማይ ካብ ላዕሊ ዝወርድ ወሓዚ። ወሓዚ ገለ ፅሩይ ማይ ምሻ መንጫዕጫዕታ። እወ፣ ሕጂ ብታሕቲ ኮንካ እዚ ሃገረ ሰባት ድሕሪ ኢኻ ካብኡ እዩ ዝቕዳሕ። ግልህ ግልህ እንዳበልካ ሳዕሪ ገለ ከይህልዎ ኣብ ዕትሮ ይምላእ ፅሩይ ማይ። ምክንያቱ ፊልተር እዩ ዝኸውን ዘሎ፣ በቲ ካብ ላዕሊ ክወርድ ከሎስ ብእማን ብገለ ገይሩስ ፊልተር እንዳኾነ እንዳፀረየ ይመፅእ ኣሎ። ኢማጂን ኣብቲ ልዕሌኻ ሓደ ከይዱስ በትሪ ገይሩ ከምዚ ገይሩ ዝሕንኩሮ እንተሎ ኣብ ታሕቲ እንታይ ኢኻ ትሰቲ? ሓሬት፣ ረሳሕ። እወ። ሕጂ እቲ ሓደ ሰብ ሙሉእ ቅሸት ሓሬት ማይ ከስትያ ይኽእል እዩ። ሓደ ሰብ ንእሽተይ በትሪ ገይሩ፣ ንእሽተይ በትሪ ከምዚኣ ከምዚኣ ፀፀኒሑ ከምዚኣ ከምዚኣ እንተገይርዋስ ተኺስዋ ኩሉ ሓሬት ይሰቲ። ሙሉእ ህዝቢ ካብ ክንደይ ኪሎ ሜተር ዝመፀት ቁራዕ ተሰኪማ ገለ ተሰኪማ ሓሬት ሒዛ ገዛ ትምለስ። ሕጂ እዞም ከምዚኦም እቲ ሓደጋነቶም እንታይ ይመስለካ? እቲ ድንቁርንኦም ሒዞም ኣይእለዩን እዮም። ግን ከምዚ ገይሮም ስለ ዝዘርግዎ እቲ ማይ እቲ ካልእ ሰብ ፅሩይ ማይ ክሰቲ ይክእልን እዩ። እዚ እቲ ሽግር ናትና። ስለዚ እዞም ሓደ ሓደ ንዓቕዎም ገለመለ ገለመለ ኣይነዓቕን እዩ፣ እዚ ኣይነዓቕን እዩ። ንእሽተይ ነገር እታ ሕማም በብሓደ እንተዘይጌርካ እሞ ከዓ ኣበይ ከድካ ብእኩብ ደኣ ከተምህሮም ኻ? ብእኩብ ንኩሎም ንዑ እዚኣ ተኣከቡ እዞም ደናቁር ኩልኹም ገለ ኢልካስ ኣይከኣልን እዩ ከምኡ። ስለዚ ብሓደ ፒስ ሜል እዚኣ ጌጋ እያ፣ ስለምንታይ ከምዚኣ ዝተባሃልካ ኢሉ እቲ ሰብ ከማን ተግሳፅ ገለ የድሊ እዩ። እዚታት ኣሎ። እቲ ዋ እቲ ኣብ ዝበልካዮ ንዘይምምላእ ብወገን ኣብ ደገ ዘሎ ኤርትራዊ ኸ፣ ብወገን ቶም ደገፍቲ ክኸውን ይኽእል፣ ብወገን ቶም ተቃወምቲ ክኸውን ይኽእል፣ ዝያዳ ሓበሬታ ኣለዎም፣ ዝያዳ ሓበሬታ ዕድል ረኽቡ ክጥቀሙ፣ ኣብ ዓለም እንታይ ይኸውን ኣሎ ክርእዩ ዕድል ኣለዎም። ኣብ ፕሪቶርያ ዝተገብረ ዝያዳ ካብቲ ውሽጢ ኤርትራ ዘሎ ክርድእዎን ክፈልጥዎን ክኢሎም እዮም። እዚ ማለት ከዓ ድሕሪ እዚ ኣሽሓት ኣማኢት ኣሽሓት መንስያት ምህላቕን ኣብ ውግእ ዝተሳተፉ ሚልዮናት ከዓ ህዝብታት ብምፍንቓልን ክሳብ ሕጂ እውን መረበቶም ዘይተመለሱ ህዝብታት ከም ዘለዉ ኣብ ደገ ዘሎ ዝያዳ ይፈልጥ ካብቲ ኣብ ውሽጢ ዘሎ። ሕጂ እዚ ከዓ ነቲ ብኤርትራ ዘሎ ኩነታት ብከምቲ ከይኮነ ከሎስ ንምንታይ ሞ ዘይንፈትሖ ብዝብል ዓይኒ ይኮነን ዝሪኦ ዘሎ ወይ ብዝብል ኣናባባ ይኮነን ዘንብቦ ዘሎ። ጌና ኖኖ ናትና ጉዳይ ሲ ጌና ክኸውን ኣሎ፣ ጌና ክቕፅል ኣለዎ ዝብል እዩ ዘሎ። ሕጂ እዚ መጀመርታ ከመይ ክንርድኦ ንኽእል? ማለት ክንርድኦ መጀመርታ ከመይ ትርድኦ ንስኻ? ስለምንታይ እዩ ከምኡ ዝኸውን ዘሎ? እቲ ስርዓት ከም ዝገበሮ ዝብል ሓደ ደምዳሚ መልሲ ክሳብ ሕጂ ኣኺድና እዩ፣ ግን እኹል ኣይኮነን። እቶም ደገፍቲ እውን ነቲ ሃገር ስለ ዝደልይዋ እቲ ስርዓት እታ ሃገር ሒዝዋ ኣሎ ኢሎም ስለ ዝኣምኑ ዝብል እውን ኣይኮነን። እታ ሃገር ከመይ ዘላ ካብ ማንም ዝተኸወለ ኣይኮነን። ሕጂ እንታይ ክኸውን ይኽእል እቲ ምኽንያት ከምኡ ዘግብሮ ዘሎ? ባህሊ ድዩ፣ ጠባይ ድዩ፣ ካራክተር ድዩ፣ ኣተዓባብያ ድዩ፣ ብልክዕ እቲ ስርዓት ጥራሕ ዝገበሮ ድዩ? እዞም ኩሎም ምኽንያታት እንድሕር ክተቐምጠለይ ክኢልካ ድሕሪኡ እሞ እንታይ ዳ ይገበር ናብ ዕርቅን ናብ ሪኮንሲሌሽን ክኽየድ? እንታይ መስለካ እዚኣ ነገር እዚኣ ብዙሕ ኣተሸግረኒ ሓስበላ እዩ ብዙሕ፣ ግን መልሲ ኣለኒ ክብለካ ኣይክእልን ወይ ኩላ ተረዲአ እያ እንተኢለካ እውን ቁኑዕ ኣይኮነን፣ ኣይተረዳእክዋን ኩላ። ግን ገለ ኣፋፍኖት ስለኒ ክዛረበላ ይኽእል እየ። ሓደ እቲ ዝዓበየ ነገር ዝነበረ ቅድሚ 4 ዓመት 5 ዓመት ኣቢለ ዝተገንዘብክዎ እዚ ወለዶ ምፅብፃብ፣ ኣባሓጎኻ ትግራዋይ ነይሩ ዶ፣ ዓባይካ ጓል ጎንደር እያ ዶ፣ እንታይ ዶ እንታይ ዶ ከምዚታት ገለ መለ ሰው who cares? ዓባይ ካብ ጎንደር ትኹን ዋላ ካብ ዙሉ ትኹን who cares? ሕጂ ከምኡታት ነገር ክሳብ ክንድዚ ሰረት ዘለዎ ይመስለኒ ነበረን። ምክንያቱ ኩሉ ግዜ እንታይ ኢና ንብል፣ ምዕቡል ባህሊ ነይሩና፣ ምዕቡል ገለ ነይሩና። እያ ኦፍኮርስ ኣብ ገሊኡ ብጣዕሚ ምዕቡል ኣሎ፣ ግን ንኸድዖ ኣለና። ፎር ኤግዛምፕል እዛ ናይ መንነት ነገር ኣብ ኤርትራ ፍትሕቲ እያ ነይራ። ከምዚ ብዛ ዓዲ ትመፅእ 7 ዓመት ትገብር፣ ድሕሪ 7 ዓመት ወዲ ዓዲ ትኸውን፣ ናሽናሊቲ ይህልወካ፣ ምስቲ 10 ወለዶ ዝገበረ ማዕረ ኢኻ። ኣብ ኤርትራ ከምኡ ነይሩ። ወዲ 40፣ ወዲ 50፣ ወዲ ገለ እንዳተባህለ፣ ወዲ ጓል፣ ወዲ ገለ እንዳተባህለስ ንዕኡ ኣኮሞዴት ዝገብር ወይ ዜግነት ዝህብ ነይሩ ስርዓት። ብከምኡ እዩ ዝኸይድ ዝነበረ። ሓቂ ክንዛረብ ከማን እቲ ንድፊ ናይ ህግደፍ ዝነበረ ብዛዕባ ዜግነት እንድሕር ኢኻ ኣብ 35 ዓመተ ምህረት 1935 ካብኡ ንንየው ኤርትራዊ ዝነበረ ኤርትራዊ ይብል። እዚ ብጣዕሚ እንታይ ሽሙ እዩ፣ ምዕቡል ኣተሓሳስባ እዩ። ከምኡ ይኸውን ዘሎ ቨሪ ሊበራል ፕሮግሬሲቭ ኣተሓሳስባ እዩ። ኣብ ካልእ ከዓኒ ኣብ ደገ ባዕልና ዶ የለና እያ። ንስኻ ትመፅእ ሎሚ ስዊድን ዲኻ ዘላ፣ ስዊድን ትመፅእ 5 ዓመት 6 ዓመት ትገብር ዜግነት ኣለኒ ትብል። ሽዑ ናትካ ወሲድካ ከይኣኽለካ ኣደይ ኮላትኒ እያ ከምፅኣ ደሎ ኣለኹ ኣምፃያ፣ ኣቦይ ኣለኒ ከምፅኦ ደሎ፣ እቲ ሓንካስ ከልብና ከምፅኦ ደሎ ኣለኹ። And you go on። ሕጂ እዚ ኩሉ መሰል እንዳሃለወካ ንሓደ ምሳኻ ተወሊዱ ምሳኻ ዝዓበየ ኣቦኡ ምስ ኣቦኻ ዝዓበየ ሰብሲ ከመይ ጌርካ ኢኻ ክትንፅሎ? ነፅጎ። It just ኣብ ሓንጎል ኣይኣትውን እዩ። ካብኡ ሓሊፎም ሕጂ ኢሳያስ እኮ ዓባዩ እንታይ ነይራ ዶ ኣቦሓጎኡ ካብ ተንቤን እዩ ዶ ካብ ገለምለ ካብ ዝኾነ ይኹን፣ who cares? ሕጂ ስለ ዝፀላእካዮ ከተርሕቆ ኣለውና። ዓረብ ኣለውና፣ ናይጀርያ ኣለውና፣ ጥልያን ኣለውና፣ ገለ ኣለውና። እዚኦም ፓርት ኣንድ ፓርስል ናይቲ ህዝቢ እዮም። ኣነ ብደም ኣይኮነን ሰብ ዝፅብፀብ፣ ሳይኮሎጂ ናትካ እንታይ እዩ? ኣነ ሕጂ ብሄረይ ኣይኮነን ኣብ ከረን ንኣብነት፣ ግን ከረን እዩ ዝስምዓኒ ነብሰይ። ምስ ካልእ ምስቲ ኣቦሓጎይ ዝነበሮ ገለ ሰለስተ ወለዶ ከረን ተወሊዶም ስድራ ቤተይ። ሕጂ ቅድሚኡ በይ ነይሮም ሰራየ ነይሮም፣ ንስኻ ሰራውታ ኢኻ። ኦኬ፣ መሰረት ሰራውታ ኢኹም፣ ግን ኣነ ኣይ ብሊቭ ኣነ ወዲ ከረን እየ። ሳይኮሎጂ ናተይ፣ ኣተሓሳስባ ናተይ፣ ካራክተረይ፣ ኣተሃናንፃይ ናይ ከረን እዩ። That is what I believe። እቲ ሎያልቲ ናተይ ኣብኡ እዩ ሕጂ ክመፅእ ከሎ። ሕጂ እዚታት እንከሎ ኣብ ደገ ከዓኒ ኣብ ፓርቲታት ንኣቱ እምበር ንወዳደር ከዓ ነንሕድና ኮ። ምሽ ኣለዎም ግሪን ገለመለ ገለመለ ዝበሃል ኣለኩም ኣብ ስዊድን፣ ኣብዚ ኣሜሪካ እውን ኣሎ ፓርቲ፣ ነዚ ፓርቲ ዘድምፅ ኣሎ፣ ነዚ ፓርቲ ዘድምፅ ኣሎ። ግን ኣንታ ወያነ ይበሃሉን እዮም። ሪፓብሊካን ስለ ዝኾንካ ክፀርፈካ ወይ ዴሞክራት ስለ ዝኾንካ ክፀርፈካ ኣይክእልን እዩ። ምክንያቱ እቲ ሕጊ ዘለዎ ዓዲ ርዒምዎ እዩ። ግን ኣብቲ ዓዲ ክትመፅእ ኮላ ኣብቲ መሰረት ዓዱ ፕሮባብሊ ዘይምለሶ ዓዲ ከማን ይኸውን። ፕሮባብሊ ሓንቲ ሎያልቲ ዘይብሉ፣ ተኣማንነት ዘይብሉ እቲ ዓዲ ተስፋ ቆሪፁ ዘውፅኦ ዓዲ ብዛዕባኡ ይበኣስ። እዚ ክስታ እዩ፣ እዚ ከምዚ እዩ ወለድኡ፣ እዚ ከምዚ እዩ ገለመለ፣ ኣውራጅኦም ከምዚ እዩ፣ እዞም ኣውራጃ እዚኦም ከምዚ እዮም፣ እዞም ኣውራጃ ከምዚ እዮም። ሕጂ ከማን ሰምዕ ኣለኹ ኢየሱስ ክርስቶስ ካብዚ ቦታ እዩ ዶ ገለመለ፣ እቶም ኣምሓሩ፣ እቶም ትግራዎት ኩሉ ተፀሊሉ። ሕጂ እዚ ኣብ ምንታይ እዩ ዝመፅእ መስለካ? ኣብ ግዜ ፀገም እዩ ዝመፅእ። ፖለቲካዊ ሰላም ወይ ፖለቲካዊ ቅሳነት ኣብ ዘይብሉ ዓዲ እቲ ሰብ ምክንያት እንዳብዝሐ እዩ ዝኸይድ፣ ጨናፍር ይሰድድ። እዚ እዩ ዝጎድኣና ዘሎ። ሕጂ ካብኣ ከይወፅና ከለና ክኸልፈካ ቅሬታ ግበረለይ። ክልተ ነገራት። ሓደ ብቋንቋታት ናይ ኤርትራ ትግርኛ በሎ ካልእ ቋንቋታት ናይ ኤርትራ ክዛረብ ከሎ እቶም ምፍልልያት ጎሊሖም ይመፁ። ብቋንቋታት ናይተን ዝነብረለን ዘሎ ሃገራት ክመፅእ ክዛረብ ከሎ ግን እቶም ፍልልያት የለዉ። ኣብ ፖለቲካ ናይ ሽወደን እንድሕር ብቋንቋ ሽወደን ዝዛረብ ኣሎ ሲ ነቲ ናይ ሓምላይ ዝኣምን ወይ ናይ ሊበራል ዝኣምን ሲ ካብ ከምዚ እንዲኻ መበቆልካ ንስኻ እዚ እንዲኻ ኣይብሎን እዩ ብቋንቋ ሽወደን ክዛረብ ከሎ። ናብ ትግርኛ ወይ ናብ ካልእ ናይ ኤርትራ ቋንቋታት ክመፅእ ከሎ ግን እታ ፍልልይ ጎሊሓ ትመፅእ። እዚ ከመይ እዩ? ሓደ። ካልኣይ ክሳብ ሕጂ ኣብ ኤርትራ ብዘለና ኣፍልጦን ሓበሬታን ነንሓድሕዱ ብፍቕርን ብሰላምን ዝነብር ህዝቢ ምዃኑ ኢና ንፈልጥ ክሳብ ሕጂ። ከመይ እዩ ደኣ ምስ ወፀ ብዛዕባ መታሕት፣ ብዛዕባ ከበሳ፣ ብዛዕባ ከምዚ፣ ብዛዕባ ከምዚ ክዛረብ ሞራል ዝረክብ፣ ሓይሊ ዝረክብ፣ ትብዓት ዝረክብ ወይ ክሳብ ክንድኡ ኣብ ኣፉ ክብሎ እውን ዝደፍር እንታይ ክኸውን ይኽእል ምኽንያት? እቲ ስርዓት እዩ ፈጢርዎ ከይንብል፣ እቲ ስርዓት ቅድሚ ምምፅኡ እውን ብሰላምን ብፍቅርን ዝነብር ህዝቢ እዩ። ማለት እሱ ዘምፅኦ ኣይኮነን፣ እሱ ፀቂጡ ዘምፅኦ ኣይኮነን። ናይቲ ህዝቢ መንነት፣ ናይቲ ህዝቢ ኣነባብራ እዩ። ካብቲ ስርዓት ምስ ወፀ ደኣ ስለምንታይ እዩ እዞም ነገራት እዚኦም ዝንፀባረቁ? ናብዚ ሕጂ በፂሕናዮ ዘለና ዓመት ክንዛረብ ተኮይንና ኣዝዩ ኣስካሕካሒ እዩ። ክትገልፆ ኣዝዩ ዝቐፍፍ፣ ክተልዕሎ እውን ኣዝዩ ማለት እኹል ዘይኮነ ርእስቲ እዩ። ግን ምስ ወፀት ኤርትራዊ ሲ በዞም ንብሎም ዘለናስ ተተንኪፉ ተነቃፊ ኮይኑ ኢኻ ትረኽቦ። እንታይ ይመስለካ? እቲ ስርዓት ኣይፈጠሮን። ስርዓት ኣይፈጠሮን፣ ኦፍ ኮርስ። ግን ተፃዊርዎ፣ ባይታ ሂብዎ፣ ጥጡሕ ባይታ ገዲፉሉ ክስዕርር። ምክንያቱ ከምዝን ከምዝን ኣሎ ክትብሎም ከለካ፣ ዋላ እቶም ዝፈልጦም ሰባት ክዛረብ ከለኩ ሕጂ እውን፣ ኣይ ከተጋነነልኩም ዓተ ክልተ እዮም፣ ሰለስተ ኣርባዕተ እዮም፣ ከምዚ እዩ ዝበሃል ነይሩ። ካብ 20 30 ዓመት ጀሚሩ እዚ እዩ ተተሓሳስቦ። ኣብ ደገ ዋላ ኣብ ውሽጢ? ኣብ ደገ ኮይኑ ውሽጢ፣ ኣብ ውሽጢ እኮ ደሓን እዩ። እሱ ማለት እየ። እወ። እቲ ኣብ ደገ ዘሎ ግን እዚ ሓደ እዩ፣ ሓደ ሸነኽ እዩ። እቲ መንግስቲ ወይ እቲ መዋቅር ናይቲ መንግስቲ ኣብ ደገ ዘሎ ክኣልዮ ኣይከኣለን፣ ተፃዊርዎ። ንገለ ገለ ከዓ ፎር ፖለቲካል ኤክስፒዲየንሲ ተጠቂሙሉ እዩ። ብካልኣይ ሸነኽ ከዓ ንሕና ኦፍ ኮርስ ትሑት እዩ እቲ ምዕባሌና፣ እቲ ሶሾ ኢኮኖሚክ ደረጃና ምዕቡል ኣይኮነን። ሕጂ ኣብ ወፃኢ ክንከይድ ከለና ክሳብ ክንዲ ምንታይ ትሑታት ምዃንና ኣብቲ ሶሻል ላደር ንዕኡ ካሕሳ ንደሊ ኣሎ ወይ ከነዕርዮ ንደሊ፣ ከነመዓራርዮ ንደሊ። ስለዚ እታ ፀለልትነት ክትህልወና ኣለዋ። ኣነ ምስ ሲሳይ ሓደ ኣይኮንኩን። ኣነ ካብ ሲሳይ ኣነ በልፅ። ምክንያቱ ኣነ ከምዝን ከምዝን እየ፣ ኣቦሓጎይ ከምዝን ከምዝን እዩ። ካብዚ ዓሌት እየ፣ እዚ ቋንቋ እየ ዝዛረብ፣ እዚ ሃይማኖት እየ ዝኣምን። ስለዚ ካብ ሲሳይ ንላዕሊ እየ። እዚ ሳይኮሎጂካል ንዓይ ልዕልነት ይበኒ ሓደ። ካልኣይ እቶም ዝነበሮም ናይ ቅድም እዚ ፋሽስቲክ ኣቲቲዩድ ባይ ዘ ወይ ናይ ኤውሮፓ ጥራሕ ኣይኮነን፣ ኣብ ዓድና እውን ነይሩ እዩ ኣሎ። ሕጂ ንሱ ከዓኒ ኤክስፕረስ ዝገብረሉ ወይ እዚ ስምዒታት እዚ ክገልፀሉ ዝኽእል ባይታ ረኺቡ እዩ ደገ ምስ ወፅአ። ንኣብነት እቶም ኣብ ኤውሮፓ ዝመፁ እዚ ናይ የማናዊ ክንፊ ኣተሓሳስባ ኣብ ዝሓለፈ 10 15 ዓመት እንዳዓንበበ መፂኡ እዩ። ስለዚ ካብኡ ኢንስፓየር ኮይኖም ንዕኡ ዱፕሊኬት ክገብሩ ወይ ከምኡ ዓይነት ፍልስፍና ዝሓዙ ኣለዉ። እዚኦም ወሪሶምና፣ ዓድና ፅቡቅ ነይሩ ቀደም፣ እዚኦም ዓረብ መፂኦምና፣ እዞም ኣፍሪቃ መፂኦምና፣ ገለመለ ዝብሉ እቶም ፋሽስት ናይ ኤውሮፓ ንዕኦም ሪኦም እሶም ከዓኒ፣ ኦ፣ እቲ ፀገምና እምበኣር ከምኡ እዩ፣ እቲ ካባና ፍልይ ዝበለ ሰብ ንሱ እዩ ሽግር ዘምፅእ ዘሎ ኣብ ኤርትራ ኢሎም ሓስቡ። ስለዚ መፍትሒ ገይሮም ይርእይዎ። ኣብ እስራኤል፣ ናይ እስራኤል ተነካኢት እያ ግን ክብላ እየ። ኣብ እስራኤል ከ እንታይ ነይሩ? እዛ ጽዮናውያን ትብል ነገር ኣላ፣ ብዙሕ ሰብ ዘይርድኣ። እዚኣ እውን ብዙሕ ሳዕቤን ገይራ እያ። ሓዳስ ኣይኮነትን፣ ናይ ቀደም እያ። ከምዚ ንእስራኤል እንድሕር ደጊፍካ መንግስቲ ሰማያት ትኣቱ ዝመስሎም ሰባት ኣለዉ። ወይ ንእስራኤል እንድሕር ደጊፍካ ከምዚ ንክርስትና ዝደገፍካ ገይሮም ዝርእይዎ ኣለዉ። ባይ ዘ ወይ ኣብ ሙሉእ ዓለም ከዓኒ ውሑዳት ቦታ እንተዘይኮነ፣ ብሕልፊ ኣብቲ ብሉይ ክዳን ከም ሃገርና ገይሩ ዝኣምኑ፣ ከምዚ ናይ ሓበሻ እምነት ዝኣምነሉ የለን። እቲ ብሉይ ክዳን ኣብ ሙሉእ ዓለም ኣሎ ከም እምነት። ብሉይ ክዳንን ሓድሽ ክዳንን ብሓንሳብ ይተሓሓዝ እዩ። ግን ኣብ ሃገርና ዳርጋ ፍርቂ ፍርቂ እንተዘይበዝሐ ኸዓ፣ እዚ ኩሉ እዚ ታቦት ገለ ንብሎ ኩሉ ናይ ብሉይ ክዳን እዩ። ሕጂ ንሱ ከዓኒ ዝያዳ ፍናን ሂብዎ። ምክንያቱ ኣብ ቅድሚ 10 15 ዓመት ኣብ እስራኤል ዝነበረ ምንቅስቃስ ናይ ኤርትራውያን ሓደ ካብቲ ዝኸበደ እዩ ነይሩ። ኣምባሳደር ነይሩ ናይ ኤርትራ። ሓደ ግዜ ገለ ኢሎም ናይ ተቃውሞ ቃል ምስ ተዛረብዎ እንታይ ኢሉ ኣብቲ ኣኼባ፣ ኣብ ቴፕ ኣላትኒ፣ ዓጢቕኩም ስረ ውፁ፣ እንድሕሪ ስረ እንተለኩም ዓጢቕኩም ኣብ ደገ ርኸቡና ኢልዎም። ኣምባሳደር ኢኻ፣ ህዝብኻ መፂኡ ይካሰስ ኣሎ፣ እዝን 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 ጉድለት ኣሎ ኢሉ ነቕፈካ ኣሎ። ሰሚዕካ መልሲ ክንዲ ትቦ፣ ኣሰብኡት ተኾንኩም ዓጢቕኩም ርኸቡና። This is violence። እዚ ዓይነት ኣተሓሕዛ እዩ ዝሕዞ ነይሩ እቲ ስርዓት። ሕጂ ኣግዲድዎ ነቲ ምፍልላይ። እታ ናይ መጨረሻ ክብላ ዝደሊ፣ እዞም ሰባት እዚኣቶም ዓቕሊ ፅበት እዩ። ብፍላጥ እውን ኣይኮነን እቲ ዝገብርዎ ዘለዉ። ኣብ ሃገርና ከዓኒ እዚ ነገራት እዚ ነውሪ እዩ፣ ቅቡል ኣይኮነን፣ ኣይነበረናን ኣይንፈልጦን ኢና። ግን ፀገም ክበዝሕ ከሎ ሰብ ነንሕዱ ምክሳስ ይመፅእ። ሕጂ እዚ ንብሎ ዘለና ወይ ዝትብለኒ ዘለኻ ክርድኦ ከለኹ ናይ ብዙሕ ድሕረ ባይታ ምክንያታትን ናይ ባህልን ናይ ልምድን ናይ ብዙሓት ምክንያታት ከም ዝኾኑ ትነግረኒ ኣለኻ። ኮይኑ ግን ምስ ነብስኻ ምዕራቕ፣ ካብ ምስ ነብስኻ ምዕራቕ፣ ካብ ምስቲ ተሓሳስባኻ ኣብ ዝርርብ ኣብ ገለ ኣቲኻ እሞ እዚስ ቁኑዕ ኣይነበርኩን፣ እዚስ ቁኑዕ ኣለኹ፣ ንክስቶ ከም ዝበልክዎ ሲ ቁኑዕ ኣይነበርኩን ገለ ዝብሉ ኣብ ነብስኻ ምግምጋም ክንኣቱን ነንሓድሕድና እውን ተገማጊምና ወይ እቲ ህዝቢ እቲ ተተፋኒኑ ዘሎ ተገማጊሙ ይኣክል፣ ደጋፊ ይኹን ተቃዋሚ ይኹን ብሓፈሽ ኤርትራውያን ኣብ ታሕቲ ዘሎ ይኹን ኣብ ላዕሊ ዘሎ ይኹን ብምስልምና ካባይ ዝተፈለየ ይኹን ገለ ይኹን ሲ ይኣክል ካልእ ከይመፀ ንብለሉ ሞመንት ብኸመይ ክመፅእ ኣለዎ ኢልካ እቲ ርእይቶ ትህብ፣ ተስፋ ትገብር፣ ሓሳብ ተካፍል? ተስፋይ ኣብቲ ሊበራል ኣተሓሳስባ ዘለዎ ባእታ እዩ። ተቃዋማይ ይኹን ደጋፋይ ናይ መንግስቲ ይኹን I don't care። ግን ኣብ ሃገር ክመፅእ ከሎ ምስ ሃገርና ንሰራዕ ምስ ገለ መለ ስቕ ሰማ ደኣፉ ስቕ ኢልካ ከምኡ በሃል ከምዚ ጅምላ ወያነ ትዋጋእ ኣላ እሞ ብጅምላ ደገፈይን መንግስቲ ክገብሮ እዩ ከምኡ ዝበሃል ዘረባ የለን። ኣነ ይኣምነሉን እዩ። ኮንዲሽናል እዩ ኩሉ። ሕጂ እቲ ሊበራል ሓይሊ ኣብዚ ዝዛረበሉ ዘለና ሕርኽራኻት ዘይኣምን ፅፉፍ ኣተሓሳስባ ዘሎ ኤርትራዊ እዚ እቲ ዝደኸመ ግሩፕ ናይ ኤርትራ እዩ። እቲ ዝደኸመ እዩ። ስለምንታይ መስለካ? ስለምንታይ? እቲ ባህሊ ስለ ዝብርትዖ፣ እቲ ጭቆና ስለ ዝብርትዖ፣ ነፃ ኮይኑ ክንቀሳቀስ ወይ ኤክስትሪም ዘለዉ ብዙሕ ጫውጫው፣ ብዙሕ ዘረባ፣ ብዙሕ ስለ ዝገብሩ ምልዛብ ዶ ፅበ ህሉ ኸውን? ልዝብ ክብል እሞ ክስማዕ ከዓ ርእይቶ ክህብ ኣይርእዮ ብዙሕ ኣይኮነን። ከምዚ ኢሉ ዝሰብኽ ወይ ከምዚ ኢሉ ዝዛረብ ገዛእ ርእሱ ውሕድ እዩ፣ ብጣዕሚ ውሕድ እዩ። ርእሱ ድኒኑ እንታይ ገደሸኒ ኢሉ ወሰን ሒዙ ኣሎ። እቲ ሊበራል ዝበሃል፣ እቲ ሊበራል ስትሬን ናይ ኤርትራ ፕሮግሬሲቭ ክበሃል ዝኽእል፣ እቲ ሃገር ከድሕን ዝኽእል፣ እቲ ሓሳስባ ብሓንሳብ ከምፅእ ዝኽእል ሓይሊ ኩሉ ድኹም እዩ። ስለዚ ከም ግሩፕ ከማን ድኹም እዩ፣ ከድማዕ ኣይከኣለን ክሳብ ሕጂ። ግን ሕጂ ቦሎኽ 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 ይብል ኣሎ፣ ኩነታት የውፅኦ ኣሎ። እቲ ኣኽራሪ ሸነኻት ናይ ኤርትራ ከዓ ብጣዕሚ ሓያል እዩ። ኣኽራሪ ክብል ከለኹ ብኩሉ ሸነኻት፣ ወላ ብኢኮኖሚ ከይተረፈ እቲ ኣኽራሪ ኣሎ። ተረዲእካ? ሕጂ ኤርትራ ክስታይ ትወፅእ ኣወነ ዓዲ ፓላሶ ንፓላሶ ክንገብራ ኢና፣ ዓዲ እንታይ ዶ እንታይ ዶ ክንገብራ ኢና፣ ከምዚ ካፒታሊስቲክ ኣተሓሳስባ ደረጃ ሰብ ከነዕቢ ኢና ወይ ነቲ ድኻ ነቲ ገለ ከምዚ ኢልካስ ዝረአ ከማን የለን። ቨሪ ኤክስትሪሚስቲክ። እቲ ናይ ሃይማኖት ኣምሓራ ፅንፈኛ ድዮም ዝብልዎም፣ እቶም ኣኽረርቲ ናይ ሃይማኖት ከዓኒ እዚኦም ሓያላት እዮም። ምክንያቱ እቲ ሕብረተሰብ ቤዝ ኣለዎ። ቤዝ ስለ ዘለዎም ከዓኒ ሓይሎም ካብ እዮም ዝወስድዎ። እቶም ፖለቲካል ኤክስትሪሚስትስ ከዓኒ ህግደፍ ኣለዎም፣ ካብ ህግደፍ ይወስድዎ። ሕጂ እዚ ኣኽራሪ እዚ ኩሉ ሸነኻቱ እቲ ዝሓየለ እዩ። እዚ እቲ ሽግር ኮይኑ ዘሎ እምበር እቲ ሊበራል ኤርትራዊ፣ እቲ ሊበራል ኣተሓሳስባ ዝኣምን፣ እቲ ፅፉፍ ኢልና፣ ፅፉፍ ፖለቲካ፣ ፅፉፍ ኣረኣእያ ኣለዎ ኢልና ንኣምኖ፣ እቲ ዝደኸመ ሓይሊ እዩ። ባይ ዘ ወይ ሓደ ካብ ድኽመትና ናይ ዓዋተ.com ድኽመት ንሱ እዩ። ምክንያቱ ኣውራጃ ኣይድግፎ፣ ሃይማኖት ኣይድግፎ፣ ቀቢላ ኣይድግፎ፣ ገለ ኣይድግፎ፣ ምእንቲ ኤርትራ ይሰርሕ። እቲ ሊበራል ሓይሊ ብርቱዕ ነይሩ እንተዝኸውን ካልእ ምበፃሕና ነይርና። ግን ንሱ ውሕድ ዋላ ስለ ከም ትካል ማለትካ ኢኻ? ዋላ ከም ዌብሳይት ከም ትካል ሲ? ከም ትካል ምዕባይ እዩ ነው፣ ተረዲእካ? እምበር እዚ ሽግር ኣሎ። 10,000፣ 15,000 ክትእክብ ጥራሕ ዓመት ምሉእ ሓሕ ኢልካ ፍርቁ እንድሕር ትእክብ ኮንካ ድኽመት ናይቲ ሊበራል የርእየካ። ግን ብሃይማኖት ብገለ ብገለ ጎስጓስ ትገብር እንተ ነርካ እዚኣ ሓንቲ መዓልቲ ከምዚኣ ኢላ ትመፅእ እያ። እዚ ኩሉ ሰብ ክርእዮ ዝኽእል እዩ። ኦዲት ገይሩ ባዕሉ ክርእዮ ዝኽእል እዩ። ግን ሽግር እንታይ እዩ? ብሃይማኖት ጥራሕ ተመፂካ ሕጂ እቲ ክራር እስላማይ ኣይ ንስኻትኩም ነዞም ክርስትያን ከተሕግዙ ትደልዩ ንዓይ ብሕልፊ ከምኡ ይብሉኒ። እቶም ክርስትያን ኣኽረርቲ ቃኒ ኣንታ እስላማይ ንስኻ ከምዚ ኮንካ ዶ ገለ መለ ገለ መለ ይብሉኒ። ሕጂ I cannot be two፣ ክልቲኡስ ክኸውን ኣይክእልን እዩ። It's impossible፣ ክኸውን ኣይክእልን እዩ። ዳሕራይ ከዓኒ ብኦብጀክቲቭሊ ብወድዓዊ ኣገባብ ገይሩ ክግምግም ዝደሊ እቲ ተመክሮናን ኣዘራርባናን እቲ ታሪኽናን ቁሉዕ እዩ፣ ሕቡእ ኣይኮነን። ሕጂ እቲ ክሪቲካል ቲንኪንግ ዝበሃል እውን ድኹማት ኢና። ሓደ ነገር ሰሚዕናስ እዚኣ ከምዚኣ ዶ ትኸውን ከምዚኣ ዶ ትኸውን ኢልና ኣብ ገምጋምን ኣብ መወዳእታ ደረጃ ክንበፅሕ ኣይበፅሕናን ኣብ ከምኡ፣ ኣይበፅሕናን ኣብ ከምኡ። እዚ እቲ ዝዓበየ ሽግራት ዘሎ። ስለዚ ክንሓልፎ ኢና ዝብል። ሕጂ ካብ ቀረባ ዓመታት ኣብ ጎረቤትና ኢትዮጵያ ካብ ዝተፈፀመ ንውሕ ዝበለ ዓመታት እውን ኣብ ሩዋንዳ እውን ዝተፈፀመ ኣሎ። ኣፓርታይድ ኣብ ደቡብ ኣፍሪቃ እውን ኣሎ። ሕጂ ኣብ ኣፍሪቃ ጥራሕ ካልኦት ብዙሓት ኣብነታት ክንጠቅስ ንኽእል ኢና። ኣብ ሱዳን እውን ኣሎ ጎረቤት ሃገርና ንሰላምን ንዲሞክራስን ንምዕባለን ኢሎም ሰላማዊ ዝኾነ ቃልሲ ዘካየድዎ ናበይ ከይዱ ኣሎ ንሪኦ ኣለና። ሕጂ ንሕና ማለት እንታይ ክንምኮር እዩ ደኣ ዘለና ካብዚ ንምኮሮ ዘለና ካብዚ ኣብ ከባቢና ዘሎ ፍጻሜታትን ካብቲ ንሕና እውን ንሓልፎ ዘለና መግደራን ካብኡ ንላዕለሲ እንታይ ክንምኮር እዩ ዝፅበየና ዘሎ ወይ እንታይ ክንምኮር ኢና ወይ እቲ ህዝቢ ወይ እቲ ደጋፍን ተቃዋምን እንታይ ክምኮር እዩ ዝፅበ ዘሎ ናብ ዕርቂ ሰላም ክኣቱ ናብ ፍታሕ ክኣቱ ወይ እቲ ደላይ ፍትሒ ሓይሊ ገይሩ ነቲ ስርዓት ኣልዩ እቲ ዝደልዮ ዘሎ ዲሞክራሲያዊ መንገዲ ኣይተኸተለን ኣይከፈተን ወይ እቲ ደጋፊ ነቲ ዝድግፎ ዘሎ መንግስቲ ፀቕጢ ገይሩ ፅቡቕ ምሕደራ ፅቡቕ ኣካይዳ ክገብር ከም ዘለዎ ኣይገበረን። ላንጋ ላንጋ እዩ ዝኸውን ዘሎ። ሕጂ ካብዞም ኣብ ከባቢና ዝተፈፀሙን ካብቲ ኣባና እውን ዝፍፀም ዘሎን ተማሂርናስ እንታይ ክንገብር እዩ ዝግባኣና? ክሳብ ሕጂ ኣይተማሃርናን ኢልና እንድሕር ንኣምን ኮይና እንታይ ክንውስኽ ኣለና እሞ እንታይ ምስለካ ንዓኻ? እዚኣ እንተኣሽሙ እንድያ ገሊኡ ሲሳይ ክዕቀን ዝኽእል ነገራት ኣሎ፣ ክዕቀን ዘይክእል ነገራት ኣሎ። ኦብጀክቲቭ ሳብጀክቲቭ እዩ ኩሉ። ሕጂ ንቕሓት ናይ ሰብ ከመይ ጌርካ ትዕቅኖ? ናይ ህዝቢ ክዕቀን ኣይክእልን እዩ። ምስ ተዓቀነ ጥራሕ ኢኻ ትፈልጦ። ከምዚ እንጀራ ኣይኮነን። ሰበይቲ እንጀራ ክትስንክት እንኮላ በሲላ ዘይበሰለትን ከምዚኣ ኢላ ርእያ ትፈልጣ እያ ብተመክሮ። ሽዑ በሲላ እንተኮይና ተውፅኣ፣ ዘይበሰለት ተኮይና ከዓ ትፅበያ። ብተመክሮ ዝመፅእ እዩ። ድሕሪ ሰዓት ምፃእ እንተኢሎምካ እዛ ሰዓት ርኢኻ ኣኺላ ዘይኣኸለትን ክትብል ቨሪ ኦብጀክቲቭ እዩ። ግን ንቕሓት ስነ ልቦና እንታይ እዩ? መን ይዕቅኖ? ከመይ ጌርካ ትዕቅኖ? ከም ቴርሞሜተር ብድግሪ ዲኻ ትዕቅኖ? ከመይ ጌርካ ትዕቅኖ? እዚ ሓደ ካብቲ ዳኛ ነይሩ ኣብ ኣሜሪካ። ሕጂ ክሲ መፂእዎ፣ እዚስ ፖርኖግራፊ እዩ ተባሂሉ ክሲ መፂኡ። ሕጂ ከመይ ጌርካ ትፈልጦ ፖርኖግራፊ እዩ ኣይኮነንስ ከመይ ጌርካ ትፈልዮ ኢሎሞ። ክፈልዮ ይክእልን ግን ምስ ረእኽዎ ፈልጦ እየ ኢልዎ። ብዙሕ እዮም ኮት ዝገብርዋ እዚኣ። ሕጂ ከዓ ነዚ ካብቲ ምስ ርኢኻዮ ዝፍለጥ ነገር እዩ። እቲ ንቕሓት ምስ ርኢኻዮ ኢኻ ትፈልጦ። ግን ከምዚ ከማይ ከምዚ ከማና ኩላትና ንዕዘቦ ዘለና ገምጋም ክሃብ እንድሕር ተባሂለ ኣብ ብዙሕ ኢና ሰጒምና ይብል። ብዙሕ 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 ስጉምቲ ኢና መፂና። ብዙሕ ምስጓም ንኣወንታ ድዩ ዋላ ንኣሉታ? ኩሉ ኣለዎ እንድዩ፣ ኩሉ ኣለዎ። እቲ ዝጉዳእ ዘሎ ወይ እቲ ጥቕሙ ዝጉዳእ ዘሎ ከማን ኣልሞት ባይ ተጋዳይ ድዮም ዝብሉ ብሓራ ከምኡ እዩ። ኣለስ እዩ ዝስሕበካ እዩ፣ ንድሕሪት ይጎስየካ እዩ፣ ይዕንቅፈካ እዩ። ግን እቲ ብጠቕላሉ እንድሕር ርኢኻዮ እቲ ንቕሓት እኹል ንቕሓት ኣሎ ይብል። እቲ ኣብ ዝሓለፈ 5 ዓመት 6 ዓመት ዝነበረ ፅልኣት ነፍስኻ ኤርትራ ትበሃል ሃገር የላን ዶ እንታይ ትኡ ዝሃለውለው ኩሉ ርኢኻዮ እንዲኻ። እዚ ቁሩብ እቲ ቶን ናቱስ ትሕት ኢሉ ርእዮ ኣለኹ። እዚ ኩሉ ዕግርግር ዝብል ዝነበረ ቅሒሙ። እቶም ተሪፎም ዘለዉ ሕጂ እዞም ተደምረናል እዮም ነይሮም። እዚኦም እውን ሕጂ መፂኡ ላስት ኔይል ኦን ኮፊን ዓፂዋ ነታ ሳጡን ረዲእካ። ንሶም እውን ክሳብ ሕጂ ዕግርግር። ስለዚስ ብታሽሙ ኢና ብከምዚ ዌቭስ ኣብዚ ባሕሪ እንድሕር ርኢኻ ምሽ ሓደ ዌቭ መፅእ ድሕሪኡ ካልኣይ መፅእ ከምኡ እዩ ነይሩ። እቶም መጨረሻ ተሪፎም ዝነበሩ ተደምረናል ኣብ ሰማ ዝኣፍካ ተደምረና ኣብ ምንታይ እንታ ምንታይ ኢኻ ትድመር ዘለካ ትፈልጥ ዶ? ኖ ኖ ተደምረናል በቃ። ሕጂ እዚ ኩሉ እቲ ፅልግልግ ዘብለና ዝነበረ ሃገራውነትና ዘጥፍኣልና ዝነበረ ካብቲ እታ ቦሰላ ናትና ትጠፍእ ነይራ ኮምፓስ ጠፊእና ነይሩ። ብዙሕ ተናዊፅና ነይርና። ሕጂ እዚ ኩሉ በቦትኡ መፂኡ ረጊኡ። ሕጂ ናይ መን ምልዋጥ እዩ ዝደሊ ዘሎ? ናይቲ ስርዓት ለውጢ የድሊ ኣሎ። እቲ ስርዓት ወይ ክልወጥ ኣለዎ ወይ ክልወጥ ኣለዎ። ረዲእካኒ? ክልወጥ ኣለዎ ባዕሉ ብፍቶቱ እቲ ቁኑዕ መገዲ ሒዙ ኣብ ቅንዕና ገፁ ባዕሉ ብሰላማዊ መገዲ ክልወጥ ኣለዎ። ከምኡ ክገብር ተዘይኮይኑ ከዓ እንደገና ሕጂ እውን ክልወጥ ኣለዎ፣ ብካልእ ኣገባብ ክልወጥ ኣለዎ። እዚኣ ሕጂ ሪድል ኣይኮነትን፣ ነፍሲ ወከፍ በብናቱ ገይሩ ክፈትሓ ክእል እዩ። እታ ካልኣይቲ ዝበልካያ ግን፣ እታ ካልኣይቲ ዝበልካያ ምስቲ ከባቢና እውን ንሪኦ ዘለና ውፅኢታዊት ክትከውን ትኽእል እያ ኢልካ ትኣምን ዶ? ሓንቲ ኣብነት ክጠቅስ እየ። ናይ ስዑድ ዓረብ ንሪኦ ዘለና ክሳብ ደቂ ኣንስትዮ መኪና ምዝዋር ከፍቅድን ካልእ እቲ ኩሉ ዝኸይድ ዘሎ ምዕባለታትን እቲ መራሒ እቲ ርእሲ ነቲ ኩሉ ነገራት ክፉት ስለ ዝገበሮ እዩ። ተዘይኮይኑ ብዘለኒ መረዳእታ ደቂ ኣንስትዮ መሰልና ይተሓሎ ኢለን መኪና ንምዝዋር ሰላማዊ ሰልፊ ተዝገብራ፣ ተዝወፃ፣ እንተዝፅሕፋ ገለመለ ክወርደን ዝኽእል ምስ ዝነበረ ብዙሕ እዩ፣ ከቢድ እዩ። እቲ ላዕለዋይ ኣካል ወይ እቲ መራሒ ወይ እቲ መንግስቲ ከፍቅድ ስለ ዝጀመረ ግን ነገራት በዚ ዝግብኦ መልክዕ እንዳኸዱ ንሪኦም ኣለና። ካልኦት እውን ክንጠቅስ ንኽእል ኢና፣ ኣብ ከባቢና እሳ ስለ ዘላ ግን ይጠቕሳ ኣለኹ። ሕጂ እቲ ዝብሎ እቲ ስርዓት ባዕሉ ለውጢ እንተዝገብር ዶ ምሓሸ? እዋ እንተ ደኣኒ ለውጢ ክልወጥ ኮይኑ ኸ ክፍጠር ዝኽእል እቲ ተሃስያ ከመይ እዩ? ሕጂ ኣብዚኣ ኣተኲርካ ትህበኒ ርእይቶ ኣገዳሲ፣ ኦፍ ኮርስ ኩሉ ርእይቶ ዝሃብካኒ ኣገዳሲ፣ ግን እዚኣ ከገዳሲ ምክንያቱ ኤርትራ ራድዮ ኤረና ኩሉ ግዜ ስለ ዝሰምዕዋ ዓበይትን ንኣሽቱን ሓለፍትን ተራ ሰባትን ስለ ዝሰምዕዎ ተስፋ ንገብር ኣብ ልቦም ክኣቱ ትህቦ ርእይቶ። እዎ እንታይ መስለካ፣ ኩሉ ግዜ ዋላ ሰራሕተኛ ክትቆፅር ትኾንካ ባዮዳታ ሬዚሜ ትሓትት ኢኻ። ናይ ቅድሚ ሕጂ ዝነበሮ ሰብ እንታይ ኣበርክቶ ጌርካ እንታይ ትርኢ ኢኻ፣ ናይ ቅድም ዳሕራይ ኢኻ ትቆፅርዎ። ኣነ እንታይ ምበልኩ፣ እቶም ከምዚ ዓይነት እዚ ሓሲቦም ከምዚ ዓይነት ክትግብሩ ዝደልዩ ወይ ክእለት ዘለዎም ሰባት ሬዚመ ክርእዩ ኣለዎም። ምክንያቱ ዝሓለፈ ዓመታት ክቕየር ዘይከኣለ ሰብ ሕጂ ክቕየር ኣይትፅበይን ኢኻ። ግን ንሱ እንተዘይተቐይረኻ ከምኡ ኢሉ ንበር ኢሉ ተባሂሉ ከዓ ዓዲ ጅሆ ናይ ክልተ ሰለስተ ሰባት ድሌት ኮይና ክትነብር ኣይትኽእልን እያ። ሕጂ እቶም ዓቕሚ ዘለዎም ሰባት ፍትሓውያን ክኾኑ ኣለዎም ንሶም ንገዛእ ርእሶም። ፍትሓውያን ማለት እንታይ እዩ? እዚ ፐርሲኪሽን ሕማቕ እዩ። ኩሉ ብኡ ዘሎ ገበነኛ ቆፂርካ ኩሉ ከምዚ ኢልካ ገለ ኢልካ ትካል፣ ኣነ ንገዛእ ርእሰይ እቲ ትካል ሙሽሙሽ ትካል እዩ ዝብል፣ ትካል ናይ ህግደፍ ሙሽሙሽ እዩ ዝብል። እቶም ካልኦት ሰባት ግን መሰል ኣለዎም ከም ዜጋታት ከማና። ሕጂ ነዚ ትካል እዚ ትራንዚሽን ኮይኑ ወላ ፈፂምካ ለውጢ ኮይኑ ገለ ኮይኑስ ኣብ ደገ ኮንካ ክግበር ዝኽእል የለን። ዓቕሚ ዘለዎም ሰባት ኣለዉ ነዚ ነገር እዚ ከተግብሩ ዝኽእሉ። ሕጂስ እዚኣ እታ መሰረታዊት ነገር ንሓደ ፍትሓዊ ዝኾነ ለውጢ ንኩሉ ዘሳትፍ፣ ካብዚ ኩሉ ንበኽየሉ ዝነበርና ኣብ 30 ዓመት ንዕኡ ለውጢ ከምፅእ ዝኽእል ክሳብ ዝኾነ ኣነ ድግፎ እየ 100 ብ100። ሕጂ ከምኣ ገይሮም ዝሕግዙ ንሳቶም ብዙሕ ነገር ምተፈትሐ ነይሩ፣ ብዙሕ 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 ነገር ምተፈትሐ ነይሩ። ስለዚ ፍርሂ ኣሎ እንዲ ኩሉ ግዜ ጭሕሚ ደሊኽን ሰብኣይ ፀሊእክን ዝበሃል ኣይከውንን እዩ። ናቱ ዋጋ ኣለዎ፣ ዝኾነ ለውጢ ናቱ ዋጋ ኣለዎ። እቲ ዋጋ ክኽፈል ኣለዎ። ኣብ ዓድና ከም ልሙድ ትኸይድ ትሓፂ ቀደም ምዝራፍ ነይሩ፣ ጓለተይ ዘሪፍካ ተምፅኣ። ሎሚ ግን ኬድካ ብሕጊ ገዝሚ ገለመለ በቲ ናይ ዓድና እዩ ዝዛረብ ዘለዎ ሕግታት ኣሎ። ሕጂ እውን ከምኡ እቲ ንምርዓዎ መንግስቲ ገዝሚ ከፊልና መሪፅና ብዕሊ ክኸውን ኣለዎ፣ ሕቡእ ሕቡእ ክኸውን የብሉ ወይ ምዝራፍ ክኸውን የብሉ። ምዝራፍ ሚኒንግ ከምዚ ኤኒወይ ከምኡታት ክኸውን የብሉ። ሕራይ ሕጂ ናይ መጨረሻ ሓንቲ ሕቶ ክሓተካ። ኣብዚ ንብሎ ዘለና ኣርእስቲ ብሕፅር ዝበለ ተስፋታትን ብድሆታትን ክተካፍለን እንተትኽእል ብጥቕልል ዝበለ። ተስፋታት እንታይ ይመስለካ? ሽግር ፀበባ ስካብ ይመስለኒ ሓደ ነይሩ ገጣማይ ኤርትራዊ ስካብ ሓደ ኤኒወይ ካብዞም ናይ ኤርትራ ውሩያት ገጠምቲ እዩ። እንታይ ይብል ነይሩ? ولما ضاقت واستحكمت حلقاتها ظننتها لن تفرج ولكنها فرجت። ከምኡታት ዓይነት እዩ። እቲ ቀለቤት ሲ ፀቂጡ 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 ክእሰር ምስ ርኢኽዎስ ዝፍታሕ እኳ ኣይመሰለንን፣ ግን ብተኣምራት ተፈቲሑ ይብል። ተኣሲሩና ዝነበረ ቀለበት ሕጂ ሓደ ተኣምራት እዩ። እቲ ሽግርና ብተኣምራት ክፍታሕ ይኽእል እዩ። ተስፋ እዩ። It's human life ስለ ዝኾነ ከምኡታት ክንፅበ ባህርያዊ እዩ። ደሓር እቲ ኩነታት ኣብ ከባቢና ዘሎ ወይ ናይ ዓለም ዝመፅእ ዘሎ ፀቕጢ ኣለዎ፣ ናቱ ዳይናሚክስ ኣለዎ። ኣብኡ ክንፃወት ሕጂ ከምዚ ዝግበር ዘሎ ሃፕሃዛርድ እንድሕሪ ኮይኑ ድሕሪኡ ከ እንታይ እዩ? ክንደይ ውግእ ዘይኣቴና፣ ክንደይ ሽግር ዘይኣቴና፣ ክንደይ ዲፕሎማቲክ ምትፍናን ዘይኣቴና፣ እቲ ስርዓት ዲ ክስዕር ንደልዮ ዘለና ወይስ ኤርትራ ክትስዕር ንደልዮ? እንተ ደኣ ዝኹሉ ጸበባ ኮለል ትብል መጨረሻ ከኣ ኦኬ ስዒርና፣ ኤርትራ ስዒራ ዝብል ብሕልፊ ነቶም ኤርትራን ህግደፍን ክፈልዩ ዘይክእሉ ሰባት ከምኡ ስለ ዝኾነ እምቧዕ ስዒርና እንዲና ንሕና። ሕጂ ከምኡ ከይከውን ክስታይ ገብረኒ የሰክፈኒ። ግን ዝኾነ ኮይኑ እቲ ስርዓት ድሕሪ ንኤርትራ ዝልክም ኮይኑ ክደክም እውን ኣይንደልዮን ኢና። ኣነ ይደልዮን እየ በዛ ናተይ። ዝኾነ ውፅኢት ኣብ ኤርትራ ዝግበር ካብቲ ስርዓት ይኹን ካብ ህዝቢ ይኹን ካብ ገለ ይኹን ሲ ንኤርትራ ዘድክም እንተኾይኑ እቲ ሳዕቤኑ የስግኣና እዩ። ብሕልፊ ከምዚ ሕጂ ንሪኦ ዘለና ዓሰብ ዶ ገለ ዶ ኣብይ ዝኩሉ ተደምረናል እንዳበሉ ኣደንፊዖሞ ከምኡታት ሓደጋታት ስለ ዘሎ እዚታት ኩሉ ጸቕጢ ኣለዎ። ናይ ኮንግረስ ናይ ሎሚ ሰሚዕካ ትኸውን ትማሊ ይመስለኒ። It's very clear እዩ ትረኣያ። ሕጂ እዚ ናቱ ዳይናሚክስ ኣሎ። ኣብቲ ዞባ ኮይኑ ኣብ ኤርትራ ኮይኑ ኢትዮጵያ ኮይኑስ ጽልዋታት ኣለዎ። ሕጂ ንጽልዋታት እዚ ተጠቂምና ኣብ ጽቡቕ ክንትርጉሞ ዶ ንኽእል ወይስ ከምዚ ቅድሚ ሕጂ ዝነበረ ዶ ኣብ ምትፍናን ክንኣቱ ኢና? እዚ ሓደ ካብቲ ደሰክፈኒ ነገራት እዩ። እሞ ነዚ ልቦና ዝምነየሎም እቶም ኣብ ላዕሊ ዘለዉ ሰባት፣ እቶም ዓቕሚ ዘለዎም ሰባት ልቦና የድልዮም። ኣብዚ ካብ ቅድሚ ሕጂ ዝተገብረስ ክንዕቅቦ የብሎም። እንታይ ረኺብና ካብዚ ኩሉ ዕግርግር ክብሉ ክእሉ ኣለዎም። ንዑ ፈሊጦም እንድሕሪ ብጥንቃቐ ናቪጌት ክገብሩ ክኢሎም ንኩላትና ጽቡቕ ነይሩ። ስለዚ ክልቲአን የማን እንተኸይዶም ጽቡቕ እዩ፣ ጸጋም እንተኸይዶም ሕማቕ እዩ። ስለዚ እታ መፍትሒ ብኢዶም እያ ዘላ ንምባል እያ ሓጺሩ። ጽቡቕ። ንዝነበረና ጸንሒት ኣዝየ የመስግነካ። ብዙሕ ግዜ በቲ መልሲ ምዕጋብን ዘይምዕጋብን ጥራይ ዘይኮነ በቲ ሕቶ እውን ምዕጋብን ዘይምዕጋብን ኣሎ። ዝምጥን ምስ ግዜ ዝኸይድ ሕቶታት ቀሪቡ ክኸውን ተስፋ ገብር። ብኣይ ወገን ጽቡቕ ነይሩ ኢለ እየ ዝኣምን። ተወሳኺ ርእይቶ እንተዘይሃልይካ ከምዚ ክንዓጹ ኢና። ካልእ መዓልቲ ብኻልእ ትሕዝቶ ክንራኸብካ ተስፋ ገብር። ከይረሳዕኳ ከለኹ ብዛዕባ ዓዋተ ክንዛረብ ክንፍትን ኢና ከም ፍቓድካን ከም ግዜኻን። ኦኬ፣ ሕጂ እንታይ መስለካ፣ ኩሉ ግዜ መጽእ ኣብ ዝኾነ ቦታ ጥቕምኻ ክትሓስብ ጽቡቕ እንዲ ሓደ ሓደ ግዜ ጥቕሚ ናይ ብሕቲ ኣይኮነን። እዛ ነጋሪት ሳብስክራይብ ግበሩ በለኒ። እቶም ዝሰምዑኻ ሰባት ለካ ማ ክጽበየኒ ነፍረካ። ገርመካ እዩ። ንሳ ነዞም ሰማዕትኻ ንዓ ጥራሕ ክላበዎም ዝደሊ። ምክንያቱ ንሕና መንግስቲ ከምኡ ኢላ ክትጉስጉሰልና ኣይኮነትን፣ ዝጉስጉሰልና ሓይሊ ወይ ጉጅለ ወይ ገለ የለን። እዚ ሊበራል ላይን ማእከላዊ ዝኾነ ሃገራዊ መስመር ዝኣምን ሰብ እሱ እዩ ጻዕርና። ስለዚ ሓገዝና ከዓኒ ካብቶም ከምዚ ናትና ትኣምኑ እዩ። ንጽረፍ ንዋረድ ኣለና። ስለዚ ንዕኡ ቁሩብ ሓቂ ከተብሎም እንትስ ሳብስክራይብ ግበሩ። ሳብስክራይብ ግበሩ። ኣነ ዋላ ንኤረና ከማን ኢለ ይፈልጥን እየ። ሕጂ ግን ንክልቲአን ደሓን ግበሩ ክንብል ኢና። ኣብ ቀጻሊ ክንዝውርካ ብዛዕባ ናይ ዓዋተን ብዛዕባ ዑስማን ሳልሕ ሳበን ክንዛረብ ክንፍትን ኢና። ምክንያቱ ብዙሕ ግዜ ዘይተጠፈን ኮነ ኢልካ ዝጸለመን ዛንታታትን ተረኺቡ ዘሎ። ንሎሚ ኣዝየ የመስግነካ። You were a good host። ናይ መጨረሻ ኣብ ገዛኻ ከምኡ ተዓዲመ ኮፍ ክብል ደስ ይብለኒ። ኣሜን። ግዜ hopefully you are good ኣብ ቅድሜኻ ኮይኑ ደኣ እምበር፣ thank you። ይቐኒየለይ ብጣዕሚ። ይቐኒየለይ። ክብረት ሃበለይ። ሰላም መዓልቲ። ባይ ባይ።